ክቡራት ተሳተፍቲ፣ እንኳዕ ብደሓን መጻእኩም። ክቡር ህዝቢ፣ እዚ እቲ ወትሩ ቀዳም ኣብ ሰዓት እዚ ናባኻ ዝፍኖ ናይ ንጋባእ ደቂ ሃገር መደብ እዩ። መእተዊ ብሓጺር ከቕርብ፣ ንቕድም ህዝብና ኣብ ሃገሩ ኣብ ከመይ ዝበለ ህይወት እዩ ዘሎ ደጊምና ክንርእዮ እደሊ። ካብ ምግናን ወጻኢ እቲ ወድዓዊ ሓቂ እንታይ ይመስል ወይ እንታይ እዩ መበገሲና ክኸውን ኣለዎ ካብ ዝብል እምነት እዩ። ካብኡ ተበጊስና ኢና ብዛዕባ ተራ ደንበ ተቃውሞ ክንዛረብ እንኽእል ካብ ዝብል እዩ። ስለዚ ህዝብና ኣብ ከመይ ዝበለ ኩነታት እዩ ዘሎ ኣብዚ እዋን እዚ? ኣብ ኣፍርዩ ጸጊቡ ክዕንገለላ ዝኽእል ዝጠሚ ህዝቢ፣ ኣብ ተማሂሩ ክፈላሰፍን ክምዕብልን ዝኽእል መንእሰያ ብድንቁርና ዝተሓዝኣላ፣ ኣብ ምእንቲ ኩለ መዳያዊ መሰላቱ ንምርግጋጽ ሓያልን ሕሱምን ቃልሲ ኣሕሊፉ ሃገሩ ናጻ ዘውፀአ ጅግና ህዝቢ ሰላም ተኸሊኡ ተሓይሩ ዝነብረላ፣ ኣብታ ዝደኮነ ሃገሩ ክብርታቱ ተሓልዩን ከቢሩን ብኹርዓት ክነብረላ ዝግባእ ተቆቒሩን ርዒዱን ዝነብረላ፣ ሓርነቱ ተገፊፉ ከም ባዕዳዊ ሰብ ኣብ ሓድሕዱ ዝፈራራሕን ብጥርጠራ ዝጠማመትን ዘይምትእምማን ሓዲርዎ ዝነብረላ፣ ንሃገሩ እናተራገመ ካሊእ ብሰላም ክነብረለንን ወሊዱ ክዝምደለንን ዝኽእል ሃገራት ንምንዳይ መንእሰያ እናተበታተነ ዝነብረላ፣ እቲ ዝተረፈ ድማ መዓልቱን ዕድሚኡን እናቖጸረ ንምህዳም ዝህንጠየላ፣ ኣብ ሚልዮናት ገንዘብ መንእሰያት ሃገር ንምብራስ ሰብ ተዓዲጉ ዝሽየጠላን ዓዲ ንግዲ ኮይኑ ዝስርሓላን ምስዳድ መንእሰያት ግዙፍን ሰፊሕን ንግዲ ኮይኑ ብዙሓት ኣብ ዓድን ኣብ ወጻእን ዝህፍትሙላ፣ ካብ ኪዱ እሞ ምእንቲ ምዕባለን ምክልኻልን፣ ኪዱ እሞ ምእንቲ ምዕባለን ምክልኻልን ሃገርኩም፣ እቲ ሃገር ነቲ ሃጽ ኢሉ ዝጠፍእ መንእሰይ ከም ዘይምልከቶ ገንዘብ ክፈሉ፣ ስደዱ ዝብል ፍጹም ብዛዕባ ቀጻሊ ወለዶኣ ሓልዮት ዘይብሉ ዝገዝኣ፣ ኣብ ንፖለቲካዊ ምሕደራ ከም ሃይማኖታዊ እምነት ዘምልኹ ተጠቀምቲ ደገፍቲ ከካብ ዘዝተሰደድሉ ኣብ ጎድኒ መላኺኦም ጠጠው ዝበሉላ ሃገር ምዃና ገለ ካብ ክጥቀሱ ዝግባእ ወድዓዊ ኩንነት ህይወት ህዝብና እዮም። ብተወሳኺ ውልቀ ምልኪ ድሌታቱ ንምፍጻም ከምቲ ኩሉ ሳዕ ኣብ ውግእ ዘንብራ እታ ሃገር ሕጂ እውን ናብ ኣዕናዊ ውግእ ይቀራረብ ምህላው እዩ፣ ወይ ከዓ ትቀራረብ ሃገር እያ ዘላ። ህዝብና ኣብ ከምዞም ዝተጠቕሱ ኩነታት ይሳቐ ካብ ሃለወ፣ ኩሉ ኤርትራዊ ዜጋ ሓርነቱ ከቢሩ ብሰላምን ምትሕቁቓፍን ናብ ውግኣት ዘይኮነ ናብ ምዕብልና ዝምርሸላ ፍትሓዊት ደወላ ብኸመይ ትስራሕ? እታ ቀንዲ ውልቀ መላኺ ዝሃነጻን ዝመርሓን ዘይንዴሞክራስን ዘይንፍትሕን ዝተሰርሐት ህዝባዊ ግንባር ንዴሞክራስያን ፍትሕን ህግደፍ ብኸመይ ትሰዓር ዝብሉን ካልኦትን እናልዓልና ክንምልሶም ዝህልዉና ሕቶታት እዮም እብል። ትምህርቲ ናብ ህዝብና፣ ብፍላይ ድማ ናብቲ ኣብ ውሽጢ ይኹን ኣብ ስደት ዝሳቐ ዘሎ መንእሰይ ወለዶና እዩ እብል። ብቐዳምነት ክንርእዮ ዘለና ናይ ሎሚ ርእሲ ወግዕና፣ ህግደፍ ስዒርካ ንምልዋጡ ዝቃለሱ ናይ ዲያስፖራ ሓይልታት ስለምንታይ እዮም ነቶም ዝፈላልይዎም ዕንቅፋታት ክስዕሩ ዘይከኣሉ? እቶም ዕንቅፋታት ዘይልለዩ ወይ ከዓ ኣይደንቲፋይድ ዘይኮኑ። ስለ ዝኾነ እንታይ ምንታይ እዮም? ዝብሉ ክንካትዓሎም ዝህልዉና እዮም። ዕንቅፋታት ምዝርዛር ፍርቂ ፍታሕ ናብ ሓቢርካ ኣብ ሓደ ፖለቲካዊ ግንባር ናይ ምቅላስ እዩ ኢለ ስለ ዝኣምን፣ ነቶም ዕንቅፋታት እንብሎም ከይፈራሕና ወይ ከይተሰከፍና፣ ከካብ ተመክሮታትና ብትብዓት ከነቕርብ እተባብዕ። ምኽንያቱ ሎሚ ኣውፂእና እንተዘይተኻቲዕናሎም፣ እንተዘይመርሚርናዮም፣ መፍትሒታቶም ክንረክብ ስለ ዘይንኽእል፣ እቲ ሽግር እናተዓብዓበ ዝቕጽል እምበር መፍትሒ ዝረክብ ስለ ዘይክኸውን እዩ። ከም ምሳሌ ሕቶታት ከቕርብ። እቲ ፍልልያት ሃይማኖታውን ወገናውን ድዩ? ታሪኽ ፖለቲካውን ብረታውን ተጋድሎና ድዩ? ጉዳይ መጻኢ ፖለቲካዊ ምሕደራ ሃገር ድዩ? ስነ ሓሳባዊ ድዩ? ዝፈናጥሑ ሰልኩታት ክትቆጻጸር ዘይምብቃዕ ድዩ? ወይ ከኣ ናይ እንታይ ገደሰና፣ ትብዕራይ ናብ ዘበለ የብል ዕርፊ ከየጽናዕና ነቲ ኸይዲ ንጸበዮ እዩ። ሓደ ካብኡ ኣጸቢቕና ክንሪኦ ዝግብኣና፣ ሃይማኖታውነት ክጻወቶ ዝኽእል ካብቲ ንጹህ መንፈሳዊ እምነት ናይቲ ህዝቢ ወጻኢ ወይ ከዓ ተጠሊፉ በቶም ፖለቲካል ኤሊትስ፣ በቶም ስልጣን ጥራሕ ዝሰርሑ እንተተወሲዱ፣ ናይ ጽዮንነትን ናይ እስራኤል ናይ ኣብይ ኣሕመድ ኤቫንጀሊዝምን ክጠቅስ ይኽእል። እቶም ንባዕሎም ተሰዲዶም ካብ ኤውሮጳ ናብ ፍልስጢን ዝኣተዉ፣ ነቶም ኣብኡ ዝነበሩ ይሁዳውያን እንተኾነ ስዒሮም፣ እቲ Fathers of Zion፣ ኣቦታት ናይ ጽዮን ኢሎም ዝተበገስሉ ከተግብሩ እዮም ተበጊሶም። እቲ ዓላማ ኸዓ ንሕና ሕሩያት ህዝቢ ኢና። መጽሓፍ ቅዱስ ጠቒሶም ንሕና ሕሩያት ህዝቢ ኢና። ብኻሊእ ወገን ንፍልስጤማውያን ሳብ ሂውማንስ እዮም፣ ክጠፍኡ ዘለዎም እዮም። ሓደ ምእንቲ ምስፍሕፋሕ ጉዳዮም፣ ካልኣይ ከዓ ዝኾነ ሃይማኖት ነቲ እስልምናን ክርስትናን ይሁዳውነትን እውን እንተኾነ ጸሪኡ ተበጊሶም ብሕርይነቶም ዝስዕብዎ ናቶም ሃይማኖት እሞ እቶም ናይ መወዳእታ ሰዓርቲ ናይቲ ኣምላኻዊ ዓለም ከኣ ንሳቶም ምዃኖም ንምትግባር ዘካይድዎ ዘለዉ እዩ። እዚ ኸዓ ብቐሊሉ ክዓርፍ ዘይከኣለ ዘሎ ብኽልተ ምኽንያታት እዩ። ሓደ፣ እቲ ዛዮኒስት በርቲዑ ብኤቫንጀሊካል ኤቫንጀሊዝም ናይ ኣሜሪካ ተደጊፉ ክርስትያን ዛዮኒዝም ዝበሃል ሓይሉ ነቲ ህዝቢ ኣብኡ ዘሎ ኣብ ምድምሳስ፣ ከምኡ እውን ነተን ኩለን ኣብ መንጎ እዚ ክልተ እዚ ኣፍላጋት ዘለዋ ክሳብ ኣፍሪቃን ክሳብ ከባቢ ሃገራት ዓረብን ንምውራስ ዝለዓል ናይ በቲ ስልጣን ዝኸረሩ ሰባት መሳርሒ ነቲ ሃይማኖት ብምግባር ኣብዚ ብፂሖሞ። ኣብይ ብመለኮት እዩ ናብ ስልጣን መፂኡ ኢሎምና። ብመለኮት ናብ ስልጣን ዝመፃእኩ እየ ኢሉ ናይታ ስልጣን ንጉስ ናይታ ሃገር ከዓ ኣነ እየ ኢሉ ተበጊሱ ብዙሕ ከይተንተንኩ ኣብዚ ዘለናዮ ደረጃ ከይድ ኣሎ። እቲ ኩሉ ንዕኡ ብሰንኪ እምነቱ ዝኣመነ ካልኦት ሃይማኖታት እውን እንተኾነ ካብ ሰማይ ወሪዱና ኢሎም ክሳዕ ዝድግፍዎ እዮም ኮይኖም። ኣብ መጨረሽኡ ግን ነቲ ሃገር ኣብ ምብትታና ይሰርሕ ኣሎ ማለት እዩ። ስለዚ ክሳዕ ክንደይ ኣሸጋሪ ከም ዝኸውን ንኤግዛምፕል ዝጠቐስከዎ እዩ። መእተወይ በዚ ኣብቂዐ ኣለኹ። መድረኽ ንገዛ ክፉት እዩ። ቀልጢፎም ዝብገሱ እንተዘይተረኺቦም በብሓደ ክጸርሕን ክጽውዕን እየ። ጽን ኢልኩም ስለ ዝሰማዕኩምኒ ኣዝየ እመስግን። ከምቲ ዝበልኮት ገዛ መድረኽ ተኸፊትሉ ኣሎ። ስለዚ ርእይቶታትኩም ከተቕርቡ፣ ነቲ ዝቐረበ ሕቶታት፣ ቀንዲ ሕቶ እቲ ዕንቅፋታት ናይ ሓቢርካ ንፍልልያትካ ሰጊርካ ብሓባር ዘየቃልስ ቀንዲ ምኽንያታት እንታይ እዩ ዝብል እዩ። ከምቲ ዝበልኮ ድማ ዕንቅፋታትካ እንተፈሊጥካ መሳገሪኻ ንምርካብ ፍርቂ ናይ ሽግር ፈቲሕካ ኣለኻ ማለት እዩ። በቲ ዕንቅፋታት ከመይ ኢለ ክትዛረበሉ ስለ ትኽእል ማለት እዩ። ንዘራረበሉ። እሞ ዝፅውዕ ዲኹም ትፅበዩኒ ዘለኹም ወይስ ኖ፣ ማለትሲ ኣብቲ መኣዲሲ ነዚ ኩሉ ብዙሕ ጥዑም ኢኻ ቀሚጥካ፣ ያኒ ቡፌ፣ ያኒ ቡፌ፣ ቨሪ ሪች ቡፌ። ሕጂሲ ኣበየነይቲ እያ ኮን ትጥዕም ገለ ሲ ሰብ ክሓስብ ኣለዎ። እወ፣ ኣብ ምንታይ ነፅብባ ግን? እወ፣ ማለትሲ ቨሪ ብሮድ፣ ያኒ you have thrown the net so wide። ሕጂ ባጋ ክትስሕባ እንከለኻ ሲ እተን ዓይነታት ናይ ሰኪዔት ከይብጠሳ፣ ያኒ it will catch a lot of እንታይ ዝበሃል ዓሳ እያ። ተረዲኤካ። ስለዚ ሕጂ ባጋ ዓይነይቲ እያ ሲ በየነይቲ እያ፣ በየን ደኣ ክትእቶ ትከኣል እዛ ጉዳይ እያ ዘላ፣ ያኒ this is a huge thing። ግን ንምጅማር ዝኣክል እቶም ካልኦት መታን ክሓስቡልና እሞኒ ሽወያ ፍሬም ክገብሩልና ነቲ ብዛዕባ መጻንሒ፣ ኣነ ገለ ክብል፣ ያኒ፣ I will volunteer፣ ያኒ፣ to say ቅድሚ ገለ ምባልካ፣ of course, you have to volunteer. ኣብ ምንታይ ፎካስ ንግበር? ኣብ እንታይ እቲ ዕንቅፋታት ናይዚ ሰፊሕ ተቃውሞ ሓባራዊ ግንባር ክሰርሕ ዘይከኣልዎ ቀንዲ ነጥብታት ክንዛረበሎም ምናልባት ዘይደለና፣ ግድን ኣውፂእና ከነቕርቦ እንኽእል። ነዚኣ ሒዝና፣ then፣ ካበይ እዩ መፂኡ? ከምቲ ዝበልካዮ፣ ምስቲ ሰኪዐት ክንከይድ ንኽእል ማለት እዩ። ቀጽል። Anyway፣ ሕጂ ባጋ ከሳብ እቲ ኣብ ጉዕዞ ፍሬምድ ክኸውን እዩ፣ እናጸበበ ክመጽእ እዩ እቲ ርእስቲ። ግን ኣነ እንታይ መምህር፣ ኣነሲ እንታይ ምወጃህ ሓሰብኩ መስለካ? መኣታን ንድሕሪት ምምላስካ ኣይኮነና። ኣብ ናይሮቢ ተጋቢኦም ውድባትን ኩሉን ብመድረኽ ዝተጋብአ 21 ነጥብታት ዕንቅፋትና ዘይመስመሪና ኢሎም ስለ ዘውፅኡ፣ ኣብ ክንዲ ንዕኡ ንዝርዝር፣ ስርሕ ፍንጥሕካ ኣይኮነና ሲ፣ እንታይ ኮይኖም እዮም ነቲ 21 ነጥቢ ዝተሰማምዕሉ ዕንቅፋት ኢሎም ንምእላዩ ኢንጌጅ ዘይኮኑ? እንታይ እዮም ፌዝ 1 እዚ ከነልግስ ኢና፣ ፌዝ 2 እዚ ክንገብር ኢና ዘይበሉ ክሳብ ሕጂ እንተትኸውን እምበሪ፣ እንታይ ዕንቅፋትና ደኣ እሞ ልዕሊ 15 ዓመት ተዘርቢሩስ ኣብ 21 ነጥብታት ከማን ጠርኒፎሞ። ኣነስ ኣብኡ ነንገብራ እምበሪ፣ ንዕኡ ደኣ ኣነ ክንውዕል ክንሓድር ኢና፣ ነቲ 21 ንሶም ዝበልዎ ክንደግሞ። የቐንየለይ። ኦኬ፣ መዓሾ። ኣነሲ ጽቡቕ ኣለኻ መዓሾ። እዚ እውን ሲ መኣስ ብመጽናዕቲ ኮይኖም፣ እንታይ ሽሙ ኮይኖም፣ እቲ ሰንዓ ፎሩም ሲ ምስ ኣሸገርዎም፣ ምስምማዕ ምስ ኣበይዎም፣ በዚ ናብዚ ኸላስ ካብዚ ዘሰዛቶ ካብዚ ዓው ናይ ርእሲ ከተማ ኣዲስ ኣበባ ነውፅኣዮም ኢሎም ኣብ ሽረ ድዮም ገለ እዮም ኣኼባ ገይሮም ኢሎም። ኣብ ሽረ ከኣ ኣብ ሆቴል ናይ መን እዮም ኣትዮም? ኣብ ሆቴል ናይቲ ጀነራል ሰንዓ ፎሩም እዚ ከይዱ ዝነበረ፣ ያኔ ኢኮኖሚክ ኢንተረስት ከማን ኣለዎ ኣብኡ ቀንዮም ማለት እዩ። ስለዚ እቲ ኢህኣደግ እዩ ዝኸፍሎ፣ እቲ ሰንዓ ፎሩም እዩ ዝኸፍሎ። ግን ንመን እዩ ዝኸፍሎ? ንመስፍን እዩ፣ ንጀነራል መስፍን እዩ ዝኸፍሎ። ሕጂ በቃ ናተን 21 ዝበልወን ኣብኡ ምስ መፁ ዝሓሰብዎ እዮም እምበሪ፣ ብመፅናዕትን ብኣርቲኩሌሽን፣ ብሪሰርች ሲ ነቲ ሕብረተሰብ ተፀኒዑ ግዜ ተወሲዱ ገለ ዝተበፅሐ ኮንክሉዥንስ ኣይኮነን። ያኒ ስለዚ ስለምንታይ እዩ ሓደ ካብኡ ሲ ክፈትሑ ዘይከኣሉ ገለ ዘይወርነ ሲሪየስ ማለት ሲ ኣብኡ ደኣ ስለ ዝተኣከቡ ሲ እንታይ እዩ ዝፈላሊ ዘሎ፣ እንታይ ገለ፣ ኦኬ፣ ዲስ ትበል፣ እዚኣ በል ግበራ ገለ እዩ እምበሪ፣ ያኒ ከምዚ ዓይነት ስራሕ ብኸምኡ ኣይኮነን ክኸውን ዘለዎ። ያኒ እንታይ እዩ ክገብር ዘለዎ? ክኢላታት ሪሰርቸርስ ኣምፂኻ ሶሾ ኢኮኖሚክ ፎርሜሽን ናይቲ ሕብረተሰብ ብምሉኡ ኢኻ ከተፅንዕ ዘለካ። ድሕሪኡ ኮንክሉዥን ትበፅእ። እዚአን እዩ በቢዓይነቱ፣ በቢኔቸር ናቱ you handle it፣ ያኒ you handle it። ስለዚ ሓቅኻ ኣለኻ መዓሾ፣ ግን እቲ ጉዳይ ንሱ እዩ ንከታተሎ ዝነበርና እንድዮ። ሽዑ ከዓ ንሕና ኣባላት፣ ኣነ ዝቃለሰሉ ዝነበርኩ ውድብ እውን ሲ ኣብኡ ነይሩ እዩ። ኣብኡ ነይሩ፣ ብበዓል ነጋሽ ኢና ተወኪልና ነርና፣ by the way። Anyway፣ ሕጂ እቲ ዝተዘርዘረ ነገር፣ ዶክተር፣ መምህር ዘርኡ፣ መጀመርያ እቲ ዕንቅፋታት ሲ ክረኣይ ኣለዎ፣ ብትብዓት ሲ ክርቋሕ ኣለዎ፣ ኣብ ሚዛን ክወቱ ኣለዎ። እቲ ዝተሓለ ክጥሕል፣ እቲ ፀለል ዝበለ እሞኒ ክድሕን ዘለዎ መታን ክድሕን ሲ፣ ያኒ ሲ እዚ እዩ ዘሎ ኢሉ ዋና ሪሊጅን፣ ወግንነት፣ ሪጅናሊዝም ምስ ኩሉ ጋሕመልጣታቱ፣ እዚ ተመክሮ ናይ ብረታዊ ቃልሲ፣ ኣይዲዮሎጂ፣ ናይ ወፃኢ ኢድ ምትእትታዋት፣ ሸለልትነት፣ ገለታት፣ እዘን ኩለን ዝጠቐሰን ሲ ብዘይካ እቲ ሓታ ራሲዝም ከማን ኣብኡ ክትኣቱ ትኽእሎ ኢኻ። ያኒ ምኽንያቱ ራሲዝም እውን ኣሎ። ፖለቲካ ናይ ኤርትራ ተኣታትዩ ኣሎ። ኣነ ንበዓል እዚኦም ኣግኣዝያን ገለመታት ገለ እዚኣ ፋሲስት እዮም፣ ራሲስት እዮም። ፋሲዝም ኢዲዮሎጂካል ኮኖቴሽን ናቱ እዩ እምበሪ ንኢሰንስ ኢዝ ራሲዝም። ኣነ ዝበለፅኩ ፍጡር እየ። ከምቲ መምህር ዘሩኻ ዝብሎ ዝነበሩ ኣዛያኖ ዝዛረቡ ዝነበረ ጀርመን፣ ጀርመን ብላድ ጀርመን እየ ዝበለ ራሲዝም እያ። ራሲዝም ፓር ኤክሰለንስ ከማን እዩ ነይሩ። ስለዚ ኣብኡ ክኣቱ ይኽእል እዩ። ብዘይካ እዚ ኢምፔሪያሊዝም ገለታት ገለ ዝጥቀመሉ እዩ እምበር እዚ እንድሕር ውፅኢኻ እቲ ጠንቂ ናይ ዘይተኣሽሙታት ኣብ ብረታዊ ቃልሲ ይኹን ኣብ ፌደሬሽን ቅድሚ ፌደሬሽን ይኹን ኣብ ሓረካ ይኹን ኣብ ሕጂ ዘሎ ይኹን all in one። እዚ ኩሉ in one እዩ። ሕጂ ብናተይ ርእይቶ እቲ ፌይለር ኣብ ምንታይ ዘሎ፣ እቲ ዘይተኻእለ ዘሎ፣ እዚ ከዓ ነቲ ህዝቢ ይኮነ ዘይኮነ እቲ ኤሊት ወይ ከዓ ነቲ ንቑሕ ወይ ምሁር እቲ ከፅንዕ ዘለዎ ኣንተወይ ዝበልናዮ ሶሾ ኢኮኖሚክ ፎርሜሽን ናይቲ ሃገር ከፅንዑ ዘለዎ ምስ ማንም ኣይኮነን። ኤክስፐርት እዮም ክኾኑ ዘለዎም። ሕጂ እዚ ኤርትራዊ ሕብረተሰብ በጋ ነዚኦም ክፈጥር ኣይከኣለን። ኣለዉ በብሓደ ክትረኽቦም ትኽእል ኢኻ፣ ግን ብሓንሳብ ሰሪሖም ሲ ሓደ ሃገራዊ ፕሮጀክት ከካይዱ ዘበቅዕ ምጥርናፍን ተኣሽሙን የብሉን። ዳሕራይ ከማን ንዕኦም ክጥርንፍ ዝኽእል ተኣሽሙ ከማን የለን። ንኣብነት እዚ ኣብዚ 10 ዓመት እቲ ዩኒቨርሲቲ ናይ ኣስመራ ቀፂሉ እንተዝነብር፣ ሽወያ ከዓ ተጋፋፊሑ እንተዝነብር፣ ንርእሱ ክብል እቲ ተምሃራይ ገለታት ገለ መታን PhD ናቱ ክረክብ ወይ ገለ MA ናቱ መታን ክረክብ፣ BA ናቱ መታን ክረክብ፣ ምናልባት ኣብዚ ፊታት ሓርኮትኮት ይብል ይኽእል ምኾነ ነይሩ እዩ። እሞ ከዓ ንዕኡ ክሓቁፍ ዝኽእል ፖለቲካዊ ሃዋህው ተፈጢሩ እንተዝኸውን እያ። ንሱ ንገዛእ ርእሱ ተደምሲሱ ሕጂ እያ። ሕጂ በጋ እቲ ጠንቅታት ሲ በሪሁ ዝረኣየካ ዘሎ እንታይ እዩ? ኣብ ስትሪምላይንድ ኮይኑ ሲ ኣብ ፖለቲካል፣ ምክንያቱ ዝኾነ ይኹን ግርጭት ኢኮኖሚያዊ ይኹን ማሕበራዊ ይኹን ገለ ይኹን ገለ ይኹን in the final analysis ኣብ ምንታይ ኢኻ ፍሬም ትገብሮ? ኣብቲ ፖለቲካል ኢሰንስ ናትካ ፍሬም ትገብሮ እያ። ብፖለቲካዊ ሚዛናት ብፖለቲካዊ እንተኣሽሙ ዝገበርካዮ ኢኻ ብኢኮኖሚያዊ ፍታሕ፣ ማሕበራዊ ፍታሕ ገለታት ተምፅኣሉ። There is nothing unpolitical። There is nothing unpolitical። ፖለቲካ ዘይኣትዎ ነገር የለ። መንፊት እዩ። ፖለቲካ ሲ መንፊት እዩ ክኸውን ዘለዎ። ስለዚ በጋ ሕጂ እቲ ክግድሰና ዘሎ ሕጂ እንድሕሪ ዘይጅ we are not representing anybody። ከም ብሬንስቶርም ኢና ኣብዚኣ ሕጂ ክነዕልል፣ ኣንኣላይድ ፍሪ ዝኾነ ሜንታል ማይንድሰት ሒዝና ኢና ሕጂ እዞም ክንደይ ኢና እሞኒ እዞም ሸሞንተ ሰባት let us not consider ourselves Eritreans። ተርፈሲ ዝምልከትና ግን ሲ there is a problem of such ነዚ ኩሉ ዘርዘረ ነገራት ዝሓቁፍ ፕሮብሌምስ ኣቂድመና ኣሎ። ሕጂ በቃ እንታይ ክንገብር ኣለና? እንታይ ክንገብር ኣለና ኢና ሕጂ እቲ ታሽሙ ክኸውን ዘሎ። ኣሌሉያ የለና እንተ ታሽሙ it is a package, it is all in one። ስለዚ ከመይ ጌርና ነዚ በጋሲ በቦትኡ ትሒዝና ፍሬምስ ናቱ ኣብ ፍሬምስ ኣእቲና ሃይማኖት ድዩ ዋላ ሪጂናሊዝም ድዩ ዋላ ገለ ድዩ ዋላ ድዩ ፊውቸር ገቨርናንስ ድዩ ዋላ ገለታት እዚ ኣብ ፍሬም ኣእቲና ሕጂ ምስዚ ሕጂ ዘሎ በጋ ምስ ኤርትራዊ ሕብረተሰብ ሶሻል ፎርሜሽን ንፈልጦ ኢና፣ ንፈልጦ ኢና። ኣትሊስት ናቹራሊ ኣብኡ ተወሊድና ኣብኡ ስለ ዝዓበና እንታይ እንታይ እዮም እቶም ሶሻል ፎርሜሽንስ ነታ ኔሽን ስቴት ኣቂሞም ዘለዉ ሶሻል ፎርሜሽንስ፣ ሶሾ ኢኮኖሚክ ንበሎ ዋላ ናይ ናበራ ንበሎ፣ ነዚኦም ሓቂፉ እንታይ እንታይ ሓቂፋ ኣላ እታ ሃገር ሲ ንፈልጦ ኢና። እዚ ክንዛረበሉ ንኽእል ዓቕምታት ኣሎ፣ ዓቕምታት ስለ ዘሎ ሕጂ በጋ እዚ በጋ ብኸመይ ዓይነት ገቢ ታሽሙ ንገብሮ? How do you create a kind of political seal፣ እዚ መንፊት ኣብኡ ታሽማሲ ከመይ ገርና ሼክ ኣብ ንገብሮ and analyze it, articulate it articulate it, then you can turn it into political agenda. ፖለቲካል ኣጀንዳ ምስ ለወጥካዮ ነዚ በጋ ክሪስታላይዝ ኮይኑ ሲ ሓቂኑ ተሓቂኑ ተሓቂኑ ሲ ኣብ ክንዲ ታሽሙ ዝኸውን ሓደ ሃገራዊ ኣጀንዳ ክትምስርት ትኽእል፣ ካብዚ ክተውፅእ ትኽእል። ብኡ ደረጃ በጋ ናሽናል ዲቤት ወይ ከዓ ብሃገር ደረጃ ኣብ ክትዕ ኣትዩ ኣብ ሓደ ተኣሽሙ ክበፅሕ ይከኣል እያ። ኣብዚ ኩሉ ብሓንጎልና እዩ። ሕጂ ኣብ ፕራክቲካሊ ኣብ ሜዳ፣ ኣብቲ ሜዳ እንታይ መካኒዝም እዩ የድልዮ፣ እዚታት እዚ ካልእ ዕላል እዩ ክኸውን ማለት እዩ፣ ካልእ ጉዳያት እዩ ክኸውን ማለት እዩ። ስለዚ ብከምኡ ደረጃ ኣነ እንተረኣናያ እታ ነገር ሕጂ በጋ ኣብ ምንታይ ከፀበበልና ትኽእል? ማለት ሓንቲ ካብኡ እታ ንፈልጣ ፅቡቅ ጌርና ከዓ ዕሚቕና ንፈልጣ፣ ኩላህና ስለ ዝተኻፈልናዮ፣ ብኣካል ስለ ዝተኻፈልናዮ፣ እቲ ብረታዊ ቃልሲ እያ። እቲ ብረታዊ ቃልሲ ካብዘን ተዘርዚረ ዘሎ እቲ ብረታዊ ቃልሲ ባጋ ክንዛረበሉ ንኽእልኒ፣ ባዕላና ዝተመኮርናዮም ጉዳያት ስለ ዝኾነ፣ እንታይ እዩ ዝኸይድ ነበረ ኸ፣ ኣብ ምንታይ እዩ ከተወዲኡ፣ ብኸመይ እዩ ከተወዲኡ፣ እቲ ሶሻል ፎርሜሽንስ ወይ ከዓ እዚ ኩሉ ዝተጠቕሰ ነገራት ኣብኡ ኣሎ። ኣብቲ ውሽጡ ነቲ ብረታዊ ቃልሲ ይውክል እየ ዝብል ነበረ ውድባት ሲ ኣሎ፣ እዚታት ኣሎ። ኣይከደን እያ፣ ኣይከደን። ኮርስ ከም ኣጀንዳ ላዕሊ ወፂ ሲ ብሃይማኖት ብገለ በገለ ተባእሰ ነገር የለን ወይ ከዓ ተታኮሰ ነገር የለን። ግን ስቲል እቲ ፖለቲካል ኔቸር ናቱ፣ ፖለቲካል ታሽሙ ናቱ ኣሎ፣ ኣሎ፣ ኣሎ። ከይዱ ከይዱ ከዓኒ ኣብ ምግጫው እዩ ከይዱ፣ ኣብ ብረት እዩ ከይዱ፣ ኣብ ሲቪል ዎር እዩ ከይዱ። እቲ ሲቪል ዎር ክውዳእ ስለ ዘለዎ ሕጂ በጋ ኣብዚ በጋ እታ ትፅናሓልና ዝበልናያ መምህር ዘርኡ ዘቐመጣ ኢምፔሪያሊዝምን ዛዮኒዝም ኣብዚ ተርኡ እንታይ እዩ? ኣብዚኣ እያ ትመፅእ ማለት እዩ። ስለዚ ነቲ ግጭት በጋ ነዚ ውሳኔ ንክረክብ ወይ ከዓ መጨረሻ ኮንክሉዥን ንክረክብ እዚኦም ኣትዮሞ ማለት፣ እዚኦም ተፃዊቶም ማለት እዩ። ተፃዊቶም ብኣካል ድዮም ተፃዊቶም ዋላ ብፕሮክሲስ ናቶም ድዮም እዮም፣ ብኒሜሪ ብንጉስ ናይ ስዑዲ ዓረቢያ ድዩ፣ ብገለ ድዩ፣ ብገለ ድዩ፣ በዓል ዳንኮኔል ድዮም፣ በዓል ገለ እዚኦም መሳርሒታት እዮም። እዚኦም መሳርሒታት እዮም። ግን እቲ ዋንኡ ካሊእ እዩ፣ ዓብይ ዓብይ እዩ። ስለዚ እዛ ምስ ሓዊሶም 1982 በፂሕና እያ። ኣብ 1982 በጋ፣ ኣብ 1982 ያ ሰዓርን ተሰዓርን ኮይኑ ማለት እዩ እቲ ጉዳይ። ግን ብብረታዊ ሚዛን እዩ ተሰዓርን ተሰዓርን ኮይኑ እምበር ብፖለቲካ ኣይኮነን። እቲ መምህር ዘሩ ዘርዚርዎ ዘሎ ኣሎ፣ ኣብኡ ኣሎ፣ ኣብኡ ኣሎ፣ ኣብኡ ስለ ዘሎ ብብረት ጌርካ ኮንካን ክትፈትሖ ኣይትኽእልን ኢኻ። ብብረት ክትፈትሖ ብልዝብን ብኣገባቡን ንዕኡ ክፈትሕ ዝኽእል ሜካኒዝምስ ኣብ ኢድካ ሒዝካ ኢኻ ክትፈትሖ እምበር ብብረት ብተኽሲ ኮንካ ሃይማኖታዊ ሽግራት ትኾነ ወይ ከዓ ገለ ትኾነ ኣይትኽእልን ኢኻ። ስለዚ እንታይ ቀፂሉ? ናብ ኮልድ ዎር ተለዊጡ። 1982 ናብ ኮልድ ዎር ተለዊጡ። እቲ ብረት ጠጠው ኢሉ ናብ ኮልድ ዎር ከይዱ ይኸይድ ኣሎ። ስጋብ ሕጂ ይኸይድ ኣሎ። ጠጠው ኣይበለን፣ ጠጠው ኣይበለን። በቃ ሕጂ በቃ ኣብዛ ሕጂ በቃ ካሊእ ፕሮብሌም ስለ ዝመፀት፣ ሽዑ ግዜ ዘይንሓስባ ዝነበርና ዲክቴተርሺፕ ዝበሃል ነገር ስለ ዝመፀ፣ ነዚ ዲክቴተርሺፕ በቃ ንምግጣሙ እዚታት ጉዳይ ተጠልጢሉ እዚ ተደጒሉ ፀኒሕና ኣሎ፣ ተደጒሉ ፀኒሕና ኣሎ። ሕጂ በጋ በቲ ፖላራይዝ ዝኾነ ኣተሃላልዋ ናትና እሞ ከዓ እቲ ሲቪል ዎር ታሽሙ ይቕፅል ስለ ዘሎ፣ ይቕፅል ስለ ዘሎ ኣብዚ በጋ ነዚ ሕጂ ሕቶ ንኽለዓል ገይሩ ኣሎ ማለት እዩ። ንጋባእ ሎሚ እዚኣ ከም ሕቶ ኣምፂኦማ እያ፣ ኣምፂኦማ እያ ማለት ስለ ዘላ እዮም ዘምፅዋ ዘሎ እምበር ሓሊሞማ ኣይኮነትን ዘላ እያ። ስለዚ ሕጂ በጋ እዚ ኣብዚ ግዜ እዚ በጋ፣ ኣብዚ ግዜ በጋ እንታይ ዓይነት ፍሬም ጌርና ኢና ነዚ ሕጂ ኣብ ታሽሙ ዘሎ እሞ ነቲ ሲቪል ዎር፣ ፖለቲካል ሲቪል ዎር ክቕፅል ዝገበረ ፋክተር ንዑ ከመይ ንገጥሞ፣ ከመይ ንስዕሮ ዝብል ታሽሙ ኣብዚ ኢና ክንፍትሽ ዘለና ማለት እያ። ኣብዚ ኢና ክንፍትሽ ዘለና እምበር ሕጂ ተዛሪብና ገለ እዚታት ኣይኮነን። እዚ መፍትሒኡ ወላ 1993 ድሕሪኡ ኣብ እታ ኔሽን ስቴት ምስ ተመስረተት፣ ኣትሊስት ዲጁሬ ብሕጊ ምስ ተመስረተት ድሪታ ናብዚ ክእቶ ነይርዎ። እዚ ዕንቅፋታት ኢልና ሕጂ ቀሚጥናዮ ዘለና መታን ኔሽን ቢልዲንግ ዕንቅፋታት መታን ከይኮነና ኣብኡ ኢና ክንኣቱ ነይሩና። ያኒ ብዛዕባ ትካላት፣ ብዛዕባ ኮንስቲቱሽን፣ ብዛዕባ ገለ ብዛዕባ ገለ ብዛዕባ ገለ ክንዛረብ፣ ኣብኡ እዩ ክፍታሕ ዘለዎ። እዚ ተዘርዚሩ ዘሎ ሃይማኖት ዶ ሪጅናሊዝም ዶ ገለ ዶ ገለ ዶ ገለ ዶ ናብ ኔሽን ቢልዲንግ ኣቢሉ ያኒ ናይ ዜጋታት ሃገር ንክትከውን ነታ እንታሽሙ ናብኡ ንክትከይድ ጉዕዞ ኢና ክንከይድ ዘለና። ኣበይ ስታክ፣ ኣበይ ተዋሒጥና፣ ኣበይ ጠጠው ኢልና? ኣብታ 1993 ጠጠው ኢልና ኣለና ማለት እዩ። ሕጂ በቃ እንታይ እዩ ኢን ሰንስ እቲ ብ20 ሰነ ኣብ ኣስመራ 1991 ኢሳያስ ዝኣወጆ እቲ ሲቪል ወር ኣይተወደአን ኣሎ፣ ኣይተኣትዉን ኢኹም፣ ሓሸውየ የለን ዝበለና እንታይ እዩ ትርጉሙ? ያ ፖለቲካዊ ትርጉሙ እኮ እቲ 1991 ዝኾነ ነገር ስለ ዘይተወደአ ኣይተኣትዉን ኢኹም፣ ምክንያቱ ፀላእትና ኢኹም እዩ ዝብለና እዩ ዝብል ነይሩ። ያ he was ascertaining, he was ascertaining, he was admitting that the civil war was on. ኣይተወደአን ነይሩ። ያ I think ገለገለታት ኮንትሪቢዩት ገይረ ክኸውን ይኽእል እየ። ሕጂ በጋ ኣብዚ ኢና ሕጂ ከነፅብቦ ዘለና እሞኒ ነዛ ሴሽን እዚኣ ኣትሊስት ኤግዞስት ውልኒ ምስ ኩሉ ሸነኻታ፣ ምስ ኢምፔሪያሊዝም ድዩ ምስ ወርልድ ኦርደር ዝኸይድ ዘሎ ዝምዕብል ዘሎ ድዩ፣ ኣበይ ዝኸይድ ዘሎ ባይታ ዘሎ ናይ ጀኖሳይድ ስጋብ ጀኖሳይድ ዝኸይድ ስትራግልስ ድዩ ገለ ድዩ፣ within that framework እዚ ናትና ጉዳይ ከ ከመይ ክረኣይ ይከኣል? ሕጂ እዞም ሰለስተ እዞም 10 ሰባት ኮይንና ኣለና። እዞም 10 ሰባት ከመይ ክንሪኦ ንኽእል ዝብል ሕቶ ምናልባት መገዲ ንረኽበሉ ንኸውን ዝብል ኣለኒ። ሶሪ ኣንዊሐ ኣለኹ መስለኒ ዶክተር መምህር ዘሩ። I think ካልኦት ከዓ ዕድል ክንህብ እያ ወዲ ኣለኹ። ኣይ ኣየንዋሕካዮን እስማዒል፣ ምክንያቱ ሓደ ኢዶም ሓፍ ዘበሉ ስለ ዘየለዉ፣ ካልኣይ ፅቡቅ ጌርካ ሃይላይት ጌርካልና ስለ ዘለካ እዩ። ነቶም ደንጉዮም ዝኣተዉ ከዓ ዳሕራይ ወሰን ኢኻ ትገብሮም። በዓል ዕቑባዝጊ ሕጂ ደንጉዮም መፅኦም ኣለዉ። እወ ዕቑባዝጊ ክንቀፅዖ ኢና። እሞ ከምቲ ዝተባህለ መበገሲ ጌርና እስኪ ንኺድ። ረዳይ እንኳዕ ደሓን መጻእካ። መጀመርታ ዕቑባይ እንኳዕ ደሓን መጻእካ። ቀጽል ረዳይ። ኣንሚዩት ግበራ። ሰምዓኒ ደለኻ? ኣለኹ ኣለኹ ዘሩ። ሶሪ ሶሪ። ኦኬ ኦኬ ያ። ኦኬ፣ እስማዕ ኣለኹ ደ ቀደም። እወ እወ። ዌልካም። እዚኣ እታ ኣነ ዝፈትዋ ርእስቲ ስለ ዝኾነት እየ ቀልጢፈ ከለኹ ኢለ ተዓቢለ እታ ርእስቲ ርእያ ማለት እዩ። ጽቡቕ። ምኽንያቱ ዝዕንቅፈካ እምኒ እንተዘየልጊስካዮ ከም ድላይካ ክትጎይ ትኽእልን ኢኻ። ኩርኳሕ ኣብ ጫማኻ እንከላ ናብ ደለኻ ክትኸይድ ኣይትኽእልን ኢኻ። ስለዚ ኣብ ቃልሲ እቶም ዝዕንቅፁ ንኽዕወት እንታይ እዮም ኣቐዲሞም ምስ ሓደ ዓርከይ ናይ ብርጌድ ናይ ሓመዱ ኣሎ ኣብዚ ጢልያን ምስኡ ኣልዒልና እቲ ርእስትስ ነዕልሎ ነርና። እቲ ርእስቲ ስለ ዝረኣኹ ኣይኮንኩን፣ ግን ብዓንተቡ ኣነ እታ ዝብላ መትከል እየ ዝብሎ። እታ ቀንዲ መትከል ሕጂ እታ መትከል ትብል ኩሉ ግዜ በርከ ታሪኻዊ ማፃፅኣ ናይተን ውድባት ስለ ዘሎ ናይተን ምንቅስቃሳት እውን ስለ ዘሎ ሓደ መትከል ክትቕይሮ ስለ ዘይትኽእል ዋላ ህዝቢ ኤርትራ ዘሎ ስርዓት መትከል እዩ ዝብለካ። ናይ ዝኾነ ነገር እንታ ኮንኩም ኢኹም ዘይትቕይሮ ተልካ መትከል ይብለካ። መትከል ከዓ ኣነ እኮ ብዙሕ ተዘይፈለጥኮ ትርጉሙ ግን ሓቢርካ ተውፅኦ ተሰማሚዕካ የኽይደና እዩ ኢልካ ተውፅኦ ሓደ መካየዲ ስነ ሓሳብ እዩ። ፈልከት ክትብላ ኣይትኽእልን ኢኻ። ምኽንያቱ ክትቕይራ ተኾንካ ሓቢርካ ኢኻ ክትቕይራ ትኽእል። ስለዚ ብክንደይ መስርሕ ሓሊፉ እዩ እቲ ሒዘንኦ ዘለዋ መትከላት ወይ ኣካይዳ ወይ እቲ ስነ ሓሳብ ኣይዲዮሎጂ ናይ ፖለቲካ ተታሒዙ ዘሎ ማለት እዩ። ስለዚ እንታይ እየ ክብሎ ዝኽእል፣ መትከል እዚ ሓደ ካብቲ ዝዕንቅፍ ዘሎ እዩ። ምክንያቱ ኣየውፃኔ ኢና፣ እዚ ጃኬት እዚኣ ኣየውፃኔ ኣነ፣ እዚኣ እያ ናተይ ጃኬት ብለካ ኣሎ። ኖ፣ ሕጂ ብዛ ንኸዳ ዘለና ቦታ ዛሕሊ፣ ሃሩር ስለ ዘሎ ኣውፃያ እዛ ጃኬትካ። ኖ፣ ኖ፣ ኣነ የውፃኔ እዚኣ። ስለዚ መትከልካ ዝልበስ፣ ምስ ደምካ ምትእስሳር ዘለዎ፣ ኣብ ኣእምሮኻ ከዓ ዶሚኔት ዝገብረካ፣ ዝገዝኣካ ነገር እዩ፣ ዝመልከካ ነገር እዩ። ስለዚ መትከላት ሓደ ካብቲ ናይተን ውድባት ወይ ከዓ ናይተን ምንቅስቃሳት፣ ዋላ ሓደሽቲ ዝፈርያ ምንቅስቃሳት ይኹና ውድባት፣ ሓደ ካብቲ ዝዕንቅፅ ዘሎ ነገር ኢለ ይሓስብ ኣነ። ካልኣይ ሞቲቭ፣ ብትግርኛ ኢለ እንታይ ክብላ፣ ሞቲቭ ንምንታይ እዩ ዝቃለስ ዘሎ እቲ ሰብ? ደስቲኔሽን ናቱ፣ እቲ ክበፅሖ ደልዩ ዘሎ ነገር ሲ እሱ ንገዛእ ርእሱ እንታይ ዝበሃል ይገብር ኣሎ፣ ክዓፅወካ እውን ይኽእል እዩ። ሕጂ ካብቲ ሓደ ዝብሎ እቲ ሃንገር ናይ ፅምኣት ናይ ስልጣን ንኣብነት ሞቲቭ እንድሕር ኣሎ፣ እዚ ፈፂሙ ክኺደካ ኣይክእልን እዩ ቃልሲ። ምክንያቱ ብዝባንካ እዩ እቲ ክዕወት ዝደሊ፣ በርከ ንሱ ስልጣን ክረአ ስለ ዝደሊ። ስለዚ እዚ ፅምኣት ናይ ስልጣን ሞቲቭ እንድሕር ሃልዩ ካብቲ ሓደ ዓንቃፊ ነገር እዚ ይብሎ ኣነ ብነብሰይ ማለት እዩ። ስለዚ እቲ ሞቲቭ ወፅዓ ናይቲ ህዝብኻ ከተዕርፍ፣ ዋላ ሕጂ ንበል ኣብ ኤርትራ ውሽጢ ዘሎ ኣባል ባይቶ ንበል፣ ውሽጡ ሕሙም ኣባል ሰራዊት ክኾን ይኽእል፣ ዶክትሬት ዘለዎም ብዙሓት ኣለዉ። እታ ሃገር ሲ ክመርሕዋ እውን ይኽእሉ እዮም ኣብቲ ውሽጢ ዓዲ ዘለዉ ኢልካ ሲ ማዕረ ከምዚ ክትኣምን ኣለካ። እታ ሃገር ናይ ሓባር እያ ክትብል ኣለካ። ስለዚ ኣብ ቃልሲ ኮይኑ ስልጣን ዝረኣዮ ወይ ከዓ መሪሕነት ዝረኣዮ እንተ ደኣ ኣሎ፣ ዝኾነ ይኹን ኣካል ዋላ ውልቀ ሰብ ይኹን ኣብ ቃልሲ ዓንቃፊ እዩ ዝብል እምነት ኣለኒ። ምክንያቱ እቲ ሞቲቭ ናይ ስልጣን ፅምኣት ኩሉ ግዜ ብዝባን ሰባት እዩ ዝንቀሳቐስ ዝሰርሕ። ከምዚ፣ I don't know፣ ዝያዳ ንስኹም ትፈልጦ ናይ ቃልሲ ህይወት ማለት እዩ። እዚኤን ዝብል እምነት ኣለኒ። ስለዚ ሳልሳይ ከዓ ፍርሒ። ፍርሒ እንታይ እዩ? ሓደ ዝተዓሸገ ነገር መፂካ ንኣብነት ክሳዕ ዘይረኣኻዮ ውሽጡ፣ ክሳዕ ዘይከፈትካዮ ሰዓት ዝኾነ ይኹን ዓይነት ፍርሒ ክትፈርሕ የብልካን። ሕጂ ፎብያ በቃ ዘየለሲ ከም ዘሎ ኮይኑ ይስምዓካ። ዘይምእማን። ሓደ ተቓላሳይ ክመፀካ ክእል፣ ጋሻ ኮይኑ ክመፀካ ክእል፣ ኣይትፈልጦን ኢኻ ንስኻ ኣብቲ ውድብካ ወይ ኣብቲ ምንቅስቃሳትካ ኣነ ክውደብ ደልየ ክብለካ ክእል እዩ። ስለዚ ነቲ ክፍሊ ናይ ውደባ ረኺብዎ ኣሎ። ምክንያቱ ኣብ ላይፍ ድዩ ርእዩ፣ ኣብ ምንታይ ጽሑፋት ርእዩ፣ ሰብ እዚ ነቒሑ ኣሎ። ስለዚ ኣነ ክውደብ ደልየ ኣለኹ ክብለካ። ስለዚ እንድሕር እስኻ ሃሎ፣ ብፍርሒ ሃሎ፣ ወይ ሃሎ፣ ብምጥርጣር ስማዕ ዶ ኣለኹ ሃሎ፣ መምህር? ሃሎ፣ እወ። ስማዕ ዶ ኣሎ? እወ፣ ስማዕ ኣለኻ። ዋው። ሃሎ? ሃሎ። ኣነ ይሰምዓካን ኣለኹ፣ እንታይ ምዃኑ ይፈለጥኩን። ኦኬ፣ እሞ ደሓን። Thank you። ኤራ። ቀጽል፣ ረዳእ ኦኬ፣ ዝጊ። ሕጂ ስለዚ መልእኽቲ እዚ ክሰደሉ እየ። ንባዕሉ ንገዛእ ርእሱ ካልኦት ኣብቲ ኳንቲቲ ብዝሒ ከይህልወካ እውን፣ ኣብዚ እውን ንገዛእ ርእሱ ዝኸኣለ ዕንቅፋት እውን እዩ። ንገዛእ ርእሱ ኣብቲ ክፍሊ ውደባ እቲ ህዝቢ ከይትውድቦ ከይትሕዞ። እዚኤን ሕጂ ኣነ ከም ነጥብታት ከም ዓንቀፍቲ ዝብለን እዚኣት እየን። ስለዚ እቲ ካልእ ነገራት ግን ናይ ስትራቴጂ ጉዳይ እዩ። ነብሲ ወከፍ ምንቅስቃስ ወይ ከዓ ውድባት ናይ ገዛእ ርእሳ ስትራቴጂ ክህልዋ ክእል እዩ። ሶ ብፍርሒ ከዓ እታ ሓድነት፣ ነታ ሓድነት፣ ነቲ ሓደ ምዃን ምፍልላይካ ከም ዘለዎ ኮይኑ፣ ንስኻ ነቲ ከም ዘለኻዮ ሲ ነቲ ምእላይ ነቲ ስርዓት ጥራሕ ክንኣልዮ ኣለና ኢልካ ኣብ ሓደ ሲስተም ወይ ከዓ ኣብ ሓደ መንገዲ ንኸይትኣቱ ፍርሒ ንገዛእ ርእሳ እዚኣ እውን ኣብቲ ዓንቃፊት ሓንቲ እያ። ምኽንያቱ ኩሉ ሰብ ኣብ ስራሕ ምስ ኣተወ ኢኻ ትሪኦ። ኣብ ስራሕ ኣብ ግብሪ ምስ ኣተወ ኢኻ ነቲ ሰብ ትፈልጦ። እንተዘይኮይኑ ከምዚ ኣብ ኣኼባ ሃሊና ንበል ንኣብነት፣ ዋላ ኮንሰርት ጌርካ ዋላ ካልእ ጉባኤታት ጌርካ፣ እቲ ሰብ ፊዚካል ትሪኦ ኣለኻ፣ እቲ ሜንታሊቲ ናቱ፣ እቲ ናታ ኣይዲዮሎጂ፣ እቲ ስትራቴጂ ክበካ ኩሉ ክበካ ክእል። ሰብ ትፈልጦ ግን ወይ ሓደ ምንቅስቃስ ሓደ ውድብ ትፈልጦ ኣብ ስራሕ ምስ ኣተኻ ኢኻ ትፈልጦ። ስለዚ ሕጂ እቲ ፍርሒ ናይ ንሓድሕድካ ኦርጋናይዝድ ኮንካ ኢንፎርሜሽን እንዳተዋሃብካ ሓቢርካ ናይ ምስራሕ ፍርሒ ንገዛእ ርእሱ እዝም ካብቲ ዓንቃፊ ኮይኑ ዘሎ ነገራት እዩ። ምኽንያቱ ንቃልሲ እንተ ደኣ ፈሪሕካዮ፣ መስዋእቲ እንተ ደኣ ኣብ ቃልሲ ፈሪሕካያ፣ ኩሉ ግዜ ዝያዳ ንስኹም ትፈልጥዎ ኣብ ዓወት ክትበጽሕ ኣይትኽእልን ኢኻ። ምኽንያቱ ቃልሲ እንድሕር ኮይኑ ጸላኢ ኸኣ ኣለካ። ናይ ጸላኢ ፓርቲ ኸኣ ኣሎ። መጸካ ክእል፣ ኣማዕድዩ ክርእየካ ክእል፣ ኩሉ ነገራት ኣሎ። ስለዚ ዘይምፍራሕ ንገዛእ ርእሱ ካብቲ ሓደ ንቃልሲ ከዕውት ዝኽእል ኢለ እዚአን ከም ነጥብታት ኣነ ክሰርዐን ይኽእል እየ። ስግኣት ንገዛእ ርእሱ ዘይምስጋእ። ሕጂ እንታይ እየ ክብል ደልየ? ዘይምስጋእ ክብል እንከለኹ፣ እቲ ሓይሊ ጸላኢ ቦትኡ ሃልዩ፣ እስኻ ግን በብዓይነቱ ውድባትን ምንቅስቃሳትን ኮንካ ብዛዕባ እቲ ሓደ ምንቅስቃስ ክትሰግእ የብልካን። እስኻ ናይ ውሽጣዊ ሓይልኻ ፖቴንሻል ጥራሕ ኢኻ ከተዕቢ ዘለካ። ሕጂ እቲ ምንቅቓፍ ንገዛእ ርእሱ፣ እቲ ሓደ ከምዚ እንድዩ ዝብል ዘሎ፣ እቲ ሓደ ከምዚ ዝብል ኣሎ፣ እቲ ሓደ ከምዚ ዝገብር ኣሎ ምባል ንገዛእ ርእሱ ነቲ ኢንሪች ናትካ ንዕኡ ንኸይትርኢ ይገብረካ እዩ። ስለዚ እቲ ናይ ውሽጥኻ ፖቴንሻል፣ ሓደ ውድብ ተኾይኑ እቲ ናይ ውሽጢ ፖቴንሻል ነቲ ስርዓት ክኣሊ ዝኽእል ንዕኡ ክሃንጽ ኣለዎ። ሕጂ ናብቲ ካልእ እንተ ደኣ ክስን ወቐሳን መጺኡ ግን እቲ ናይ ገዛእ ርእስኻ ነገራት ትርስዕ ስለ ዘለኻ ኣብ ንሓድሕድካ ቁሩብ ክስታት ክትኣቱ ኢኻ፣ ኣርጊመንትስ ክትኣቱ ኢኻ። ስለዚ ዘየድሊ ኣርጊመንትስ መታን ካብቲ ቃልሲ ከይዕንቅፈካ ናይ ገዛእ ርእስኻ ናይ ውሽጥኻ ጥራሕ እናሃነጽካ እቲ ቅድሚት ክትገብሮ ዘለካ ነገር፣ እቲ ደሲሽን፣ እቲ ዕላማ ኣብኡ ጥራሕ ከተተኩር ሓደ ከዕውት ዝኽእል ነጥቢ እውን እብሎ። ስለዚ እቲ ታርጌትካ ኩላትካ ኣብ ሓንቲ ታርጌት እውን ዘይምውቃዕ ንገዛእ ርእሱ እውን ካብቲ ሓደ ዓንቃፊ ዝብሎ ነገር እዩ። ሶ እቲ ቀዳምነት ፕራዮሪቲ ክወሃቦ ዝግብኦ ዘይምሃብ እውን ከም ሓደ ዓንቃፊ ክኸውን ይኽእል እዩ ኣብ ቃልሲ ዝብል እምነት ኣለኒ። እቲ ቀዳምነት ክወሃቦ ዝግብኦ ኣብዚ ሰዓት እዚ ኣይዲዮሎጂ ኮነ፣ እቲ ቀዳምነት ክወሃቦ ዝግብኦ ነቲ ስርዓት ሱር መሰረቱ ምእላይ እዩ። እዚ ከኣ ዝሓተካ ነገራት ኣሎ። ጉልበት ክሓተካ እዩ፣ ግዜ ክሓተካ እዩ፣ ገንዘብ ክሓተካ እዩ፣ ፖቴንሻል ኢንተሊጀንስ ክሓተካ እዩ። ስለዚ ኣብቲ ፕራዮሪቲ ክወሃቦ ዝግብኦ ነገር ሓቢርካ እንተዘይሰሪሕካ፣ ኩሉ ግዜ እቲ ምዕቃፍ ናይ ግድን ክህሉ ዝኽእል ኣኽእሎታት ሲ ኣሎ ዝብል፣ ምኽንያቱ ክትጓታተት ኢኻ ንሓድሕድካ ማለት እዩ። ስለዚ እዚኤን እተን ሓሳብ ኣነ ዝረኣያኒ ዓንቀፍቲ ክኾና ዝኽእለን ዝብለን እዚኣተን እየን። ካልእ ብዙሕ ዝረኣየን ነገር ኣሎ ኢለ ክሓስብ ኣይክእልን እየ። የቐንየለይ ዘርኡ። ጽቡቕ፣ ብጣዕሚ ጽቡቕ ንረዳኢ፣ ነጥቢ ብነጥቢ ኣቕሪብካ ኣለኻ። ንሱ ኸዓ ሓደ መትከል ከም ዘይልወጥ ወይ ከዓ ከም እምነት ሒዝካዮ ብምኻድ ከየስርሕ ዝኽእል ዕንቅፋት እዩ። ካሊእ ሞቲቭ፣ እቲ ሰብሲ ናቱ ደስቲኔሽን ወይ ናቱ መዓርፎ ኣቐዲሙ ወሲኑ ክመርሕ እየ ዝብል ኢንተንሽን፣ ካብ ዝብል ኢንተንሽን እንተ ደኣ ዝብገስ ኮይኑ ሓደ ዕንቅፋት እዩ። ካሊእ ፍርሒ፣ ካልእ ሰብ ከይሕወሰካ፣ ምናልባት ካብ ኣረኣእይኡ ወይ ካብ ኣዘራርብኡ ብምፍራድ ከይሕወሰካ ትፈርሖ። እዚ ኣቕሪብካ ካብ ምዝርራብን ምምይያጥን ስለ ዝዓግት፣ ፍርሒ ሓደ ካብኡ እዩ። መጨረሻ እውን ያው ስግኣት፣ እንተ ደኣ ብውሽጥኻ ተዓሪኻን ሓይልካን፣ ካብቲ ካሊእ ክትሰግእ ኣይትኽእልን። ኣብ ምጉናጽ ኣይትኣቱን፣ መፍትሒታት ክትረኽበሉ ትኽእል። ስለዚ እቲ ኣውራ ፎካስ ክትገብረሉ ዝግብኣካ ኣብ ምሕያል ውሽጥኻ፣ which is ብኣወዳድባኻ ይኹን ብኣተሓሳስባኻ ይኹን፣ እንተሓይልካ፣ ካብ ካሊእ ትሰግኣሉ ምኽንያት የለን። ንሱ እውን ካብ ምቅርራብ ኣየዕንቅፈካን እየን። እሞ ጽቡቕ ነጥብታት እዩ። ስለዚ ንቐጽል እሞ፣ ዕቑባይ ፍስሃ። መርሓባ ብርዘሩ፣ ሰምዐን ደላ? እወ። ስማዕ ደላ? ጽቡቕ ትስማዕ ኣለኻ። ብጣዕሚ ጽቡቕ። የቐንየለይ ክብረት ሃለይ። ሰላማት ኣሕዋት፣ ዓንተይ ሰላም ኣይተባሃልናን መስለኒ። እወ። እወ። ኣነ እቲ ዘረባ ከቋርጾ እምበር ናብ ሰላምታ ኣትየ፣ ነቲ ዋሕዚ ናይ ሓሳባትኩም ከይጉንድቦ ስለ ዘለኹ እየ። ሕጂ ኣነ ስኒ ኣብዚ ናይ ረዳእ እንድዩ፣ ዋላ እኳ ረዳእ ብስፍሕ ዝበለ ነጥቢ ብነጥቢ ከይድዎ እንተሎ፣ ኣነ ከዓ ናብ ክንደይ ኣነ እታ ዛዕባ እንድያ፣ ኣነ ንደንበ ተቃውሞ ዳያስፖራ ካብ ምህናፅ ሓደ ሃገራዊ ፖለቲካዊ ግንባር ዘዕንቅፍዎም ምኽንያታት እንታይ እንታይ እዮም እንዲኻ ኢልካ ዘለኻ? እወ። ካብኣ ከይወፃኹ ስኒ ኣነ ብክልተ ነጥቢ ከጠቓልሎም ምደለኹ ነይረ። ኦኬ። እተን ክልተ ነጥቢ ኸዓ ኣነ ብኣካልን ሓሳብን ምበልክዎን ነይረ። Physically and mentally ክብል ከለኹ ሕጂ እንታይ ማለት እየ? ብኣካል ንሕና እዞም ኣብ ዲያስፖራ ኣብ ሙሉእ ዓለም ፋሕ ኢልና ስለ ዘለና፣ it's impossible ኮይኑ ይስማዓና። ኣነ ንሕና እዚ ንሕና ፊዚካል ምህላው it's impossible። ሓደ ሓይሊ ኮይንና ወፂና ተረዳዲእና ጉልበትናን ሓንጎልናን ብሓንሳብ ኣስሚርና ንሓደ ለውጢ ክንብገስ ኣየኽእለናን እዩ። ኣነ እዚ ኣብዚ 100 ካብ 100 እየ ዝኣምን። ኣየኽእለናን እዩ። ሕርከ እቲ ፊዚካሊ ፋሕ ኢልና ኣብ ሙሉእ ዓለም ብምህላውና፣ ቀዳማይ ነገር ኣብ መዓልታዊ ናብራና ዳርጋ 90 ካብ 100 ኣብኡ ዝተፀምደ እዩ። እቲ ነዚ ንለውጢ ኢልና ንኸዶ ዘለናስ ከምዚ ናይ ፓርት ታይም ጉዕዞና፣ ፓርት ታይም ከማን ኣይምበልኩዎን ኣነ፣ 10 ፐርሰንት ከማን የብሉን ካብቲ ጉዕዞና ንኸዶ። ስለዚ እዚ ድማ ፈቲና ኮነ ኢልና ዘይኮና፣ እቲ ፊዚካሊ ዘምፅኦ ብመጀመርያ ክንነብር ስለ ዘለና፣ ድሕሪኡ ከዓ ፋሕ ብትን ኢልና ስለ ዘለና፣ ንሕና ሳላ ዙም ዝተረኸበ ብዙም እኳ ይህን ይህን ንበሃል ኣለና ኖ። ሶ ሓሳባትካ ክትጥርንፍ ትኽእል እቲ ኣካላዊ ምቅርራብ ስለ ዘይብልና፣ እዚ ኢምፖሲብል ገብሮ ኣነ ብናይ ብሓቂ። ካልኣይ እቲ ብሓሳብ ዝበልኮ ንሕና still we are not pragmatic፣ ኣብ ትማሊ ንነብር ሰባት ኢና። ንሕና ንታሪክ እንናፍቕ ሰባት፣ ካብ ታሪክ ክንመሃር ዘይኮነስ ንታሪክ እንናፍቕ፣ ትማሊ ዝሓለፈ ጥራሕ ክንትንትን፣ ንሎሚ እንርስዕ፣ ፅባሕ እንታይ ክንገብር ከም ዘለና እንዳናገር ሰባት ኢና። ስትራቴጂና ስኒ ብትማሊ ዝቕለስ ስለ ዝኾነ እዩ። ንኣብነት ሕጂ ገለገለ ይዝረብ ነይሩ። ኣብ ሃገራዊ ሓርነታዊ ምንቅስቃስ እንከለና፣ እዚ ቅድሚ 40 ዓመት ዝሓለፈ ተመክሮ እዩ። ሕጂ እንታይ ኣምፅኦ እዚ? ንሕናስ ነብስና ኣይቀየርናን ማለት እኮ ኣለና ያለና ማለት እኮ እዩ። በዚ እዚ ዓለም ትኸዶ ዘላ ወይ ከዓ ንሕናስ እዚ ህዝቢ ኤርትራ ኮይንዎ ዘሎስ ነፃነት ወፂኡስ እንደገና ሓደ መላኺ ሰብ መፂኡስ ነዚ መላኺ እዚ ሓርነት ንምምፃእ፣ ሶ ንሕናስ ኣብኡ ኣይተቀየርናን ኣለና ማለት እኮ እዩ። ስቲል ኣብቲ ሃገራዊ ሓርነታዊ ምንቅስቃስ ዝነበረና ዝንባሌታትን ኣምራትን ኣብኡ መካኒክ ረብሑ ንገብር ኣለና። ንዕኡ ንክንትንትን ብሉፃት ንኸውን። ናይ ብሓቂ ብሉፃት ንኸውን። ኣብቲ ምፅባሕ ክንስጉሞ እንኽእል ጉዳያት ግን ብጣዕሚ ንደክም። ካባዩ ጀሚርካ ማለት እንድዩ። ኣምነት ንነብሰይ ነፃ ኣውፅአ ኣይኮንኩን ዝዛረብ ዘለኹ። ሶ ንሕና እብለካ ኣለኹ፣ ካብ ታሪክ ተማሂርና ኣብ ታሪክ ምንባር እንተዘይገዲፍና ለውጢ ኣይከነምፅእና፣ ፅባሕ ከማን እንታይ ከም ምዃና ኣይክንፈልጣን ኢና፣ ኣይክንፈልጣን ኢና። ኦኬ፣ ንታሪክ ጥራሕ እንዳኸሰስካ ክትነብር እንድሕር ኮንካ ለውጢ ኣይተምፅእን ኢኻ፣ ኣይተምፅእን ኢኻ። እምበር ዶ ኣካል እቲ ታሪክ ነርና ኢና እየ ዝብል እኮ ኣነ። ኣነስ እሰርሕ ዶ ነይረ እየ ታሪክ ጥራሕ ፊዚካል ዳ ነይረ ከይከውን እዩ ዝብል። ፐርከ እቲ ትንታነ ክመፅእ ከሎ ስኒ እቲ ሰብ ዝነበሮ ብሓድሽ ድሕሪ 40 ዓመት፣ 50 ዓመት ዝመፅእ ቅኒት ነቲ ዝተሓልፈ ቃልስስ ይቕይሮ ስለ ዝኾነ። ኣንደ እቲ ታሪክ መምሃሪ ኮይኑና ነብስና እንተንቕይር ነርና፣ ኣነ እቲ ዝበለፀ ኮይኑ ዝስማዓኒ። እዚአን እተን ክልተ ክብለን ዝኽእል ኣነ። የቐንየለይ ንግዚኡ። Thank you ማም። Thank you very much ዑቕቢት። ኦኬ፣ እሞ ከምቲ ዝሰማዕኩሞ ናይ ዑቕባይ ሓደ ዓቢ ዕንቅፋት ብኣካል ክንራኸብ ዘይምኽኣልና እዩ። ምስቲ ኣብ ስደት እንነብሮ ዘለና ህይወት እሞ ህይወትና እናሰራሕና በዚ ብናይ ስራሕ ጉዳይ፣ ናይ ፋሚሊ ጉዳይ፣ እዚ ኩሉ እናወጠጠና እንከሎ፣ ኣኼባ እውን ተራኺብና። ምክንያቱ ገጽ ንገጽ ተራኺብካ ክትዘራረብ እንከለኻ ይሕይል ካብ ብቴሌፎን ይኹን ወይ ከዓ ብዙም ተራኺብካ ክትዛረብ። ስለዚ እዚ ሓደ ምርሓቕና ሓደ ዕንቅፋት እዩ ኢሉ። ኣውራ ከዓ ብሓሳብ ከሕፅሮ ኣብ ሕሉፍ ታሪኽና ንነብር ኣብ ክንዲ ንዕኡ ገምጊምና፣ እዚ ሕጂ ዘሎ ኩነታትና ካብኡ ተማሂርና ገምጊምና እዚ ሕጂ ኩነታትና እንታይ እዩ፣ ብኸመይ ከ ንገጥሞ ንብል እየን። እስማዒል። ብዙሕ ግዜ ክወስድ ኣይኮንኩን። ዕቑባይ ክልተ ነጥቢ ኣገደስቲ እንድየን። ግን ኣብኣሲ I think qualified ክኸውን ኣለዎ፣ ሓቅነት ኣለዎ። ጠብዓ እቲ ዝርግሐ ፋሕ ምባል ናይቲ ታርገት ግሩፕ ሲ ፋሕ ምባሉ that's true፣ ማለት ሓቅነት ኣለዎ። ምናልባት እዚ ቴክኖሎጂ ዘምፅኦ እንተዘይርከብ ሎሚ ብሓንሳብ ክንራኸብ፣ እሱም ኣሜሪካ ኣነ ሆላንድ ኣለኹ። There is some truth ኣለዎ፣ ግን ኳሊፋይድ ክኸውን ኣለዎ። ማለት ሲ ሓደ ፖለቲካዊ ሓይሊ ምንቅስቃስ ክኸይድ ከሎ፣ ክሰርሕ ከሎ፣ ክስራሕ ከሎ ናይ ግድን ኣይኮነን። ኣብዞም ዲያስፖራ ዘለና ሲ ፍርቂ ሚልዮን እንተኮይንና ሲ እዚ ፍርቂ ሚልዮን ኩሉ ኢንቮልቭድ ክኸውን ማለት ኣይኮነን። ኣነ ሲ ብረታዊ ቃልሲ እውን ሲ ኣብ እቲ ብረት ዓጢቑ በረኻ ወፊሩ ዝነበረ ብማእቲ ኣሽሓት እዩ ዝቁፀር፣ ብሚልዮናት ኣይኮነን። 3 ሚልዮን ፈረቓን ወይ 4 ሚልዮን እንተኮይንና ሲ 4 ሚልዮን ኣብዚ ኢንቮልቭድ ነይሩ ማለት ኣይኮነን። ስለዚ እቲ ኳሊፊኬሽን እንታይ ክኸውን ዘለዎ፣ ኣብዚ ኮሚቲ ዝኾኑ ሸነኻት እያ ማለት ኩሉ ዝኾነ ይኹን ሓደ ማሕበራዊ ድዩ ዝኾነ ይኹን ለውጢ ክግበር ከሎ ኩሉ ግዜ there is specimen ናቱ ስፔሲመን ኣሎ፣ ዝጅምር ኩሉ ግዜ ኣሎ፣ ኢኒሽቲቭ ዝወስድ ኣሎ። ብረታዊ ቃልሲ እውን ብኸምኡ እዩ። ኩሉ ዝኾነ ሲ ብክልተ ወይ ከዓ ብሓደ ይመፅእ ወይ በቲ ይመፅእ፣ ከምኡ እናበለ እናተመራርሐ ሲ ግሩፕ ይኸውን። ናብ ሓደ ይመፅእ፣ ሓደ ሙቭመንት ይኸውን። ልክዕ ከምዚ ናይ ኔቸር እውን ከምኡ እዩ። ማይ ክወቅዕ ከሎ ሲ ሩባ ታሽሙ ይኮነ ዝኸውን። ኣብቲ ጥብ እናተኣኻኸበ እናተኣኻኸበ ታሽሙ ይኸውን ማለት እዩ። ስለዚ ብኸምኡ ደረጃ እንድሕሪ ርኢናዮ ሕጂ በጋ እዚ ኣብ ዲያስፖራ ዘሎ እዚ ዝተጠቕሰ ሽግራት ዓንቀፋት እንተዘይዕንቅፎ እንተዘይህሉ ኣብ ኣሜሪካ 50፣ ኣብ ኤውሮጳ ክንድኦም፣ ኣብ ገለ ክንድኦም እዚኣቶም ኮሚኒቲ ኮይኖም ሲ ሓደ ሬፕሬዘንታቲቭ ዝኾነ ሙቭመንት እንድሕሪ ኣቒሞም፣ ፖለቲካል ሙቭመንት ሎሚ ከዓ ዝፅዋዕ ዘሎ ሲ ከምቲ ናይ ብረታዊ ቃልሲ ዝነበረ ብረት ምስካም ምኻን ሰራዊት ገለታት ኣይኮነ ዝኾነ። እዚ ፖለቲካል ስትራግል። ኣነ ሲ ፖለቲካል ስትራግል ሲ ንሳቶም ንነብሶም ጠርኒፎም ኦርጋናይዝ ኮይኖም ሲ ንክኸምኑ ሲ እዚ ዝርግሐ I don't know ፋሕ ምባል ሲ ዝኽልክል ኮይኑ ኣይስምዓንን ኣነ። እዚኣ ሓንቲ እያ። እታ ናይ ኣብ ታሪክ ኢና ንነብር፣ ኣብ ታሪክ ኣይኮና ንነብር ዘለና። እንታይ ኢና ንገብር ዘለና? ፖስፖን ዝኾነ ክፍታሕ ዝነበሮ ካብታ ኣብታ ኔሽን ስቴት ትምስረተሉ ግዜ ብዘመን ብዘመን ብጀነሬሽን ብጀነሬሽን ፍታሕ ዝነበሮ እሞ ኔሽን ስቴት ንሰርሕ ስለ ዘለና ኣብዛ ውሽጢ ስቴት ክነብሩ ዘለዎም ዜጋታት መታን ንክኾኑ ክፍትሑ ዝነበሮም ሃንድልድ ክኾኑ ዝነበሮም ኢንስቲቱሽናላይዝ ዝኾኑ ፕሮብሌምስ ኣለዉ። ብሓድሽ ሞደርን ኢንስቲቱሽን ኣቢሎም ከዓ እዮም ከይፍትሑ ዘለዎም። ንሱ እዩ ዝኸይድ ዘሎ እምበሪ it is not per se ከምቲ ሊተራሊ ኣብ 1982 ዝነበረ ግርጭት ንዕኡ ኣይኮንካን ሪፕረዘንት ትገብር ዘለካ። እቲ ፖለቲካል ሪፍሌክሽን ናቱ እዩ ዝቕፅል ዘሎ። ምክንያቱ ምስ ሕብረተሰባት ምስ ታሽሙታት ትዋሳእ ስለ ዘለካ ማለት ኣይተፈትሐ ማለት ኣብቲ በረኻ ስለ ዝነበርና ኩሉ ኣብቲ ውሽጢ ዝነበረ እቲ ኮምፖነንትስ ናይታ ኔሽን ስቴት ሳይኪክ ድልየታት ናታ ድዩ፣ ሃይማኖታዊ ድልየታት ናቱ ድዩ፣ ማባዕርፊ ኣይደንቲቲ ድዩ፣ ማባዕርፊ ገለታት ገለ እዚ ንፈትሖ ነርና ማለት ኣይኮነን። ኦፍኮርስ ኣይተፈተነን ማለት ኣይኮነን። እዚ ናይ 1971 ፕሮግራም ናይ ጀብሃ ዝኾነ ፕሮግራም ኣብኡ ገለ ምልክታት ናይ መፍትሑ እናተጓዓዝካ እንከለኻ ንዓዲ ንክትኣቱ እናተጓዓዝካ እናፈታሕካዮ ዘኸይድ ሜካኒዝምስ ተኣታትዩ ነይሩ እዩ። ኣብነት ማሕበራት ኣብ ክንዲ በቢ ኣይደንቲቲ ናቶም ዝኾኑ በቲ ፕሮፌሽናል ወይ ከዓ በቲ ናይ ናብራ ወይ ከዓ እንጀራኦም ዝማእርሩሉ ኣገባብ ዝኾኑ ሓረስቶት ከም ሓረስቶት፣ ተምሃሮ ከም ተምሃሮ፣ ደቂ ኣንስትዮ ከም ደቂ ኣንስትዮ ገለታት ከምኡ እናተባህለ ምስ ጉዕዞ እዚ ቀፂሉ እንተዝነብር ሎሚ ኣይምተዛረብናን ብዛዕባኡ። ክተኺልና ማእተና ኣብ ታሽም ዘልኮ ኣብ ሓንቲ ወይ ዝበልኮ 1993 ተኺልና ኣብቲ ኢንስቲቱሽንስ ነቲ ተሪፉ ዘሎ ውሽጢ ዘሎ ኢንቮልቭ ዘይኮነ ዘሎ ነቲ ስታብሊሽመንትስ ሶሻል ስታብሊሽመንትስ ንዕኡ ንምግራህኒ ንዕኡ ኣብቲ ሞደርኒቲ ንክተእትዎ ክትኸውን ዘበግሰካ ቦታ ክትበፅሕ ትኽእል ነርካ። ግን እዚ ተዓንቂፉ በቃ እንታይ ዓንቂፍዎ? ናቹራሊ እቲ ክፍታሕ ዝነበሮ ስለ ዘይተፈትሐ ዘይምትእምማን ስለ ዝበፅሐ ብጀብሃ መሪሓትና እንድሕር ኮይና እዚኣቶም ክሰልጠና ይኽእል ኩሎም ድዮም እቶም ኤርትራውያን ዜጋታት ብረት ዘለዓሉ ኩሎም ድዮም ከምኡ ዝኣምኑ ነይሮም? ላ እቲ ኤሊት ነዚ ዝፈጠረ ከምኡ ኣሚኑ ብመሪሕነት ጀብሃ ወይ ከዓ መሪሕነት ጀብሃት ትካፈሎ ነፃነት ነፃነት ክኸውን ኣይክእል ክውፅእ እዩ። ባዕልኻ ብኢማጂኔሽን እዚ ክውፅእ እዩ፣ ክውፅእ ወፃኢ እዩ እዚ ኢሉ ስለ ዝኣመነ ተሓቢልዎ እቲ ነገር ተሓቢልዎ ኣብ ግርጭት ምኻቲ ሲቪክ እቲ እንታይ ዝብሎ ፖለቲካል ሲቪል ዎር ሒዝና ኢና ንጓዓዝ ነበርና ንብሎ ነበርና ናብኡ እትይና ናብኡ እትይና። ስለዚ እቲ broadly speaking you are right ዕቁባ፣ you are right, there are really problems ግን ከዓ qualified ክኸውን ኣለዎ። It's not the way it is, the way it looks physically. ኣነ ኣብ ዘለኹ እስማዒል ከዓ ኣብ ሆላንድ ኣሎ፣ ኣነ ንሱ ከመይ ጌርና ኢና እንታይ ክንከውን ኢልካ ክትሪኦ ከለካ yes ከምኡ ክኸውን ይኽእል እዩ። ግን እቲ ኔቸር እቲ ክትገብሮ ደሊኻ ዘለካ ፖለቲካዊ ስራሕ ካብ ኮነ እንታይ ዝኸልክለካ ኣለዎ? ካብዚ ሓደ ሜይንስትሪም ሓደ ሬፕሬዘንታቲቭ ዝኾነ ሜይንስትሪም ንክስራሕ ሲ ክኸልክለካ ይኽእል ድዩ ዝብል ታሽሙ ኣለኒ። Thank you፣ ወዲ ኣለዎ። Thank you እስማኤል። እስኪ ንቐፅል። ዕቑባዝጊ ትከታተለና ዘለኻ? ያሲን ዖስማን ብዛዕባ ናይ ሎሚ ርእሰ ወግዕና ርእይቶ ፈይ ከተብል እንተኽኢልካ ፅቡቕ። ገለ ቴክስት ግበረሎም፣ ኣይሰምዑኻን ከይህልዉ። ኖ። ገሊኡ ስርሑ እናሰርሐ ኮፍ ኢሉ ስራሕ ይህሉ፣ ኣብ ስራሕ ይህሉ፣ ገለ ይህሉ። ግን ሲ ኣነ እንታይ እምበልኩ ባሻይ፣ let's go to at least ሲ ብዙሕ ታሽቡ ዘየድልዮ ነገራት ኣነ ሲ እዚ ናትና ጉዳይ ሲ ኣሎ። ኣንተወይ ተላዒላ ነይራ፣ እዚ ናይ ዳንኮኔል ምስ ጋሌ ባሃዱራይ ብገለ ብገለ። ሕጂ that angle፣ ያኒ why don't we take that angle? ስጋብ ካልኦት ኣብዚ ዛዕባ ሓሲቦም ዝዛረቡ ሲ፣ what do you think? ያኒ ንኣብነት ሲ what could you read post Anchorage ናይ ኣላስካ ርክብ ፑቲን and ትራምፕ? How do you see? ኣብኡ ብዙሕ ከም ትከታተል ስለ ዝፈልጥ እየ ባሻይ። ያኒ if we can tackle that፣ ስጋብ ካልኦት ኣብቲ ዛዕባ ንክዛረቡ ድልዋት ዝኾኑ እያ። ኣነ ተኣሽሙ ከይደባለቐና እዚ ኤግዛውስት ክንገብር ኣብ ዝጀመርናሉ ናብኡ እንተኣተና ዝሓሸ ኮይኑ ይስምዓኒ እምበር ብካሊእ ወገኑ ምናልባት ገፊሕዎም ገፊሑ ክኸውን ይኽእል እዩ እቲ ጉዳይ። ኖ ኖ፣ ጸባብ እያ እኮ፣ እቲ ሽግር ናይ ሓቢርካ ዘይምቅላስ እንታይ እዩ? ቅድሚ ሕጂ እዝን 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 እቲ ሽግራት እናተባሃለ ይቀርብ ነይሩ፣ ግን ካሊእ ምኽንያታት ስለ ዝህሉ እንታይ ከበድቲ ምኽንያታት ኣለዉ ንኩሉ እቲ ተቃላሳይ ቅሉዓት ዘይኮኑ ወይ እውን ንህዝቢ ቅሉዓት ዘይኮኑ። እቲ ዘገድሰና ብዛዕባ ህዝብና እዩ። ስለዝኾነ ንህዝብና ቅሉዓት ዘይኮኑ ነቶም ምእንታና ዝቃለሱ ኢሎም ተበጊሶም ዘለውስ ብሓባር ዘየቃልሶም ምኽንያት እንታይ እዩ ኢሉ ክሓትት መሰሉ እዩ። ንሕና ከዓ ብፍላይ ኣብ ንጋባእ ናይ ህዝቢ መድረኽ እዩ። ስለዝኾነ ሽግራትናን ሽግራት ካልኦትን ህዝብና እናፈለጠ ክከታተሎ ክመሃረሉ ክኽእል ምእንቲ እዩ። ሰይድ። መርሓባ። ሕጂ እኳ ርሒቐ ነይረ፣ ግን እዛ ኣላስካ ስሒባ ኣትያኒ። እሞ ጽሒፈላ ነይረ ኣብ ትዊተር and I really got good following on that one። ምክንያቱ it's a tactical as well as strategic resonance ኣለዋ። ምክንያቱ tactically is to test the water። ምክንያቱ እቲ envoy ናይ ትራምፕ ተዳሪኾሞ he's not seasoned politician ኣይኮነን። እንታይ ደኣኒ just ከምዚ رجال الأعمال ዝብሎም ዲኦም ቢዝነስመን፣ ትራንዛክሽናል እዩ ዝሪኦ ብገንዘብ። ሕጂ ፖለቲካል ግን መልእኽተኛ እዩ ማለት። ፖለቲካ እሱ ዳ እዩ፣ ግን እቲ ኣብቲ ሶሉሽን ናቶም is becoming much more transactional focused ወይ ከዓ center ዝኸውን ኣሎ። ሕጂ እንድሕር ሪኢኻዮ ሰለስተ ግሩፕ፣ ፎር ግሩፕስ ኣለዉ። ሓንቲ ራሽያ፣ እታ ሓደ ኣሜሪካ፣ the West፣ እዚኣ ኔቶ፣ ብቐንዱ ድማኒ ዩክሬን እያ። ሕጂ ዩክሬን is more or less like kind of you are trying to fight the war while they are on the intensive care of the West, be it from money wise as well as technology and the weapons and all the rest of it, but they have not been up to the task. እዚ ድማ it created a lot of problems። ምክንያቱ they've been losing a lot of land, a lot of land, a lot of men and women as well። ሕጂ ካብዚኣ እንታይ እያ፣ ንፑቲን ከመይ ገይረ መፃወያ ይገብረሉ ዝብል ትራምፕ ሓሳብ ኣምፂኡ ኣሎ። እታ ሓሳብ እቲኣ ኸ እንታይ እያ? How do we separate Trump from China ይኹን ካብ እቲ ኢንድያ፣ ንኣብነት ሕጂ ናብ ኢንድያ ኦይል ይሰድድ ነይሩ፣ ዳሕራይ ንኢንድያን they start to punish them with 50% tariff። ኣብ ርእሲኡ ድማኒ ከምቲ ካብ ቻይና ከዓ ከመይ ይገብሩ። ሕጂ now they have reached a stage where they're saying the Americans are quite prepared to say to the Ukrainians, whatever you lost, you cannot bring it back። እዚ ከዓ ኣብቲ ዋይት ሃውስ ክጨቃጨቁ ከለዉ ምስ ዘለንስኪ ርኢና ኢና። You are nothing without us, you have no bargaining chip or you have no legs to stand without us። We are the alpha and omega of your support or the backbone, as it were. ሕጂ እንታይ ኮይኑ ማለት እዩ? He is trying to persuade the Russians to accept the land they gained from the fighting in Ukraine, and the Europeans ድማ the Americans, they already got what they wanted, that is the mineral as well as other natural resource. So who's left እንተ ደኣ ኢልና እቶም ኔቶ እዩ። ኔቶ ድማ are they going to be the policeman of the American wishful thinking? ሕጂ እዚ እዩ እቲ ዘሎ። ናብዚ እንድሕር ገይሮም፣ there is a if, that's a big if፣ እቶም Ukrainian and Europeans እንተ ደኣ ክሸጦ ክኢሉ እቲ ሓሳቡ ናቱ፣ ማለት ዩክሬን ኣብዚ ግዜ ዘድሊ ዘሎ እንታይ? Security, security, because without security, Putin might pause and come back again and eat the rest of Ukraine. Therefore, where do we stop? ኣበይ ኢና ከምኡ ንገብር? እዚኣ ትማሊ ከማን ኣልዒለያ ነይረ፣ ይብሎ ሓትት ነይረ። እንተ ደኣኒ if they manage to separate the Russians from all other activities, especially from their heavy influence with China and the BRICS፣ ኣብቲ ኣብይ ኣሕመድ ዝገብሮ ዘሎ ናይ ኔቪ ምስልጣን ትገብረሉ ዘላ ራሻ ካብኡ ትርሕቕ ዶ ትኸውን? እዚ this is all ኣብዚ ግዜ እዚ is all scenarios እዩ ዘሎ። ግን sooner or later they might be able to press for the Ukrainians to accept, come what may. Look, you know what? Beyond this, you are incapable of doing anything. እዚኣ ደላ ሳስሚዓኒ ትምላኣላ እንተለካ፣ you're welcome. Thank you, thank you. Yes, indeed. ያኒ ጽቡቕ ኣለኻ ሳዒድ። እስማኤል፣ ቅድሚ ምጅማርካ እንታይ ዘለኒ ርእይቶ ኣነ ኣብዚ ኤውሮፓ ንዩክሬን እንተበልዓ ሩስያውን ዘገድሶም ኣይመስለንን። ግን ብኺንኡ ናበይ ክበፅሕ፣ ኢኮኖሚካሊ ከመይ ኣፌክት ክገብረና እዩ እሞ ኣባና ከይበፅሐ እታ መጣልዒት ቦታ ዩክሬን እያ። ዝኸፈለት ትኽፈል፣ ንዓና ከይከፈልና ግን ብገንዘብን ብመሳርሕን ነድክሞ ካብ ዝብል ዝብገሱ እዩ ዝመስለኒ እምበር፣ ከንህዩ ካብ ዘሎ ንድሕሪት ክመልስዎ ንራሻ ዓቕሚ ዘለዎም ኮይኑ ኣይስምዓንን። ግን It's not ዓቕሚ፣ will ኣይኮነን። They don't have the will. They don't have to፣ ከምቲ ሕጂ ኣብ ዒራቅ ተገብረ፣ they don't want to rally all the troops from various European countries and say, "You know what, we're here, we're going to fight you to the end of the last man." They don't want to do that. You see, እቲ ጸገም ናይ ኤውሮፓ እንታይ መሲሉካ? They have reached a stage where they are much more secure, but they cannot attack other people. They cannot be even attacked. ተተንኪፍካዮም ከዓኒ they got all the weapons that they can destroy the Russians, to be honest with you. They are not easy, you know. They are all፣ ኣብ ኤውሮፓ ክንደይ ኒውክሊየር ፓወርስ ኣለዋ? ሕጂ ኣብ ርእሲ ኣሜሪካ ኣብ ሶሪ፣ ቆሪፀካ። ኣብ ሕቖኣ ተሰኪማቶም ክትከይድ እንድዩ እቲ ጉዳይ። ግን እቲ ዘገድሰና ኣነ ትራምፕ ወይ ኣሜሪካ ናበይ ገጻ፣ ከመይ ጌርና ምስ ናትና ሪሌት ክንገብሮ ንኽእል? ኣሜሪካ ንሕና ኩሉ ሳዕ ምስ ተጠቃዕና ኢና። ሕጂ እውን ሕልሞም ኣብዪ እቲ ሽግሮም ከወሃህዳ ስለ ዘይከኣለ እምበር፣ ኣብ ካሊእ ስጉምቲ ምውሳድ ዲረክትሊ ክኣትዉ ምኸኣሉ ነይሮም፣ ከምቲ ብሶማል ዝኣተውዎ ካሊእ እውን እንተኾነ። ሕጂ ብኸመይ ንዓና ይትንክፈና እዚ ዝኸይድ ዘሎ ኣብ መንጎ ኣውሮጳ ገዲፍና፣ ኣብ መንጎ ኣሜሪካን ኣብ መንጎ ሩስያን ብሰንኪ ዩክሬን። ዩክሬን እናበል ንኸድና እሞ ቀጽል እስማዒል። ኣነ እንታይ ክውስኽ እየ ደልየ ኣብዚ ናይ ሰይድ፣ ጽቡቕ ኣሎ። ኣነሲ ሕጂ በቃ ኣበይና ክንኸውን ዘለና፣ ሕጂ ክንጅምር ዘለና ናይዚ ኣናሊሲስ፣ እዚ ኢሌክሽን ናይ ፕላትፎርም ኢሌክሽን ናይ ትራምፕ፣ ያኒ ሩስያ ካብ ቻይና ምፍላይ እዩ። ያኒ ሩስያ፣ እወ፣ ያኒ ካብ ቻይና ምፍላይ፣ ምክንያቱ እታ ቀንዲ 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 ስረት ዘላ ስጋ ህንዲ ከማን ክትኣቱ ኣበይ እታ ህንዲ ኣያብቲ ኣያብቲ እያ ዘላ፣ ጌና እያ ዘላ እዮም ዝቆጥሮ። ያኒ ስለዚ ልክዕ ከምዛ ናይ ኪሲንጀር ቲዮሪ፣ ያኒ ዶክትሪን ናይ ኣብ መንጎ ማኦ ኦፍ ቻይና and ሶቪየት ዩኒየን፣ ብሬጅኔቭ ዝነበረሉ ግዜ፣ ብኸምኡ ዓይነት ሲ ከመይ ጌርካ ያኒ ንሩስያ ካብ ቻይና ተሕደጋ። ምክንያቱ እቲ ቀንዲ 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 ቁርቁስ ኢኮኖሚያዊ፣ ያኒ ኢኮኖሚያዊ፣ ያኒ ኢኮኖሚ እዩ። ስለዚ ቻይና እያ እታ ንዌስተርን ካፒታል ክትወርስ ቀሪባ ዘላ። ያኒ ኣነ ቀደም ይበሃል ነይሩ ሲ ብ25 ሲ ዳርጋ ዘ ፈርስት ኢኮኖሚ ክትከውን እያ እዩ ዝበሃል ነይሩ። ያኒ ሕጂ ኸዓ within 5 years maybe the first ኢኮኖሚ ናይ ዓለም ክትከውን እያ። ያኒ ስለዚ ግን ከዓ ኣብዚ በጋ ኣብዚ ይሰልጦም የለን። ያኒ እቲ ዋጋ ክኸፍልዎ ዝደለዩ እንታይ እዮም? ያኒ to sacrifice ኡክራንያ። ያኒ ኡክራንያ ሳክሪፋይስ ገይሮም ንሩስያ ንፑቲን ኣዕጊቦም፣ ያኒ ብትሬድ ከፊቶም፣ ኩሉ ኢንሰንቲቭስ ሂቦም፣ እቲ ናይ ኢኮኖሚክ ኢንተረስት ምስ ቻይና ምስ ከን ክህሉ ዘለዎ ምስ ዌስት ክኸውን። ያኒ ንኤውሮጳውያ ኸዓ ንኤውሮፕያን ወይ ንዌስተርን ኢኮኖሚስ ዘድልዮ ጉዳያት ከዓ ኣሎ። ያኒ ጋዝ ኣሎ፣ ናፍጣ ኣሎ፣ ኩሉ ኣሎ፣ ያኒ ኩሉ ኣሎ። ያኒ ስለዚ እዚ እቲ ፕላን ዝነበረ። ያኒ ግን ኣይተኻእለን፣ ማለት እዚ ኣይተኻእለን። ያኒ ሲ ወጅ ክገብሮ ኣብ መንጎ ቻይናን ኣብ መንጎ ተኣሂሙን ኣይከኣሉን። ምክንያቱ ሰጒሞም ፀኒሖም። ያኒ ኦልሬዲ ኦልተርናቲቭ ዋላ እውን ኣብቲ ዘድልዮ ቦታ በፂሑ፣ ያኒ ኣነ እውን ኣለኹ ወይ ወርልድ ኮንፈረንስ ገይርና ኒው ማልቲፖላር ወርልድ ኦርደር ንስራሕ ወይ ከዓኒ ኣብ ውግእ ዓለም ንእቶ ዝብልሉ ደረጃ ዘይበፅሑ ኮይኖም እምበር፣ እዞም ብሪክስ ያኒ they control everything። ያኒ ሕጂ በጋ ሕጂ ራሽያ ጥራሕ ኣይኮነትን በጋ ኣብቲ ታሽሙ ዘሎ፣ ካልኦት እውን ኣለዋ። ያኒ ካልኦት እውን ኣብኡ ፀኒሐን፣ በዓል ብራዚል፣ በዓል ህንዲ፣ በዓል ገለ ኣብኡ ፀኒሐን እየን። ስለዚ እቲ ጉዳይ በጋ ከምቲ ንሳቶም ዝረኣይዎ ሲምፕል ኣይነበረን። ያኒ it was not፣ ያኒ ናይ ዶክትሪን እዚ ናይ ኪሲንጀር ኤራ ኣይኮነን ዘሎ እቲ ጉዳያት። ያኒ ካብ ካልእ ኤራ እዩ ዘሎ፣ ኣብ ካልእ ምዕባለታት እዩ ዘሎ፣ ኣብ ካልእ ታሽምታት እዩ ዘሎ። ያኒ በፂሑ ዘሎ ያኒ when ያኒ ሲ ኣሜሪካውያን ሲ ያኒ ካብ ኣፍሪቃን ካብ ላቲን ኣሜሪካን እንድሕር ደኣ ኢኮኖሚካሊ ቻይና ኣውፂኣቶም ኣልያ ሲ፣ ያኒ ፑቲን ምስኣ ይሃሉ ኣይሃሉ doesn't make any that much difference፣ that much difference። ሕጂ በጋ እንታይ እዩ እቲ ዝወሰደ? ድሕሪ ደኣ ራሽያ እውን ጌርካ ራሽያ ሒዝካ ኮንፍሮንት ክትገብር፣ ያኒ እቲ ናይ መራኸቢ ፍሮንት ሲ ንኢስት ክትገብሮ፣ ድሕሪ ራሽያ ክትገብሮ እያ። ያኒ ሰንትራል ኤሽያ ክኸውን እቲ ቦርደር ኣብ ክንዲ ቦልቲክ ወካሪቢያን ዝኸውን፣ ያኒ እዚ ኣክሲስ ናይ ሞልዳቪያ፣ ናይ ሊትዋንያ፣ ዋላ እንታይ ቦልቲክ ስቴትስ፣ ናሽናል ስቴትስ፣ ፖላንድ and ዩክሬን ክንዲ ዝኸውን ሲ ኒኒዮ ክኸይድ፣ ያኒ ንዌስት ክኸይድ። ምክንያቱ ሩስያ ኣብ ምዕራብ ክትሕሰብ እዩ እቲ ፕላን ነይሩ። ያኒ it was very naive። ያኒ ናይቭ ስለ ዝኾነ በጋ ሕጂ እዚ ተጋፅያ፣ እዚ ፌል ገይሩ፣ ያኒ ፌል ገይሩ። ሕጂ በጋ እቶም ኣሜሪካንስ ኣብ ምንታይ ይኸዱ ኣለዉ? ወል ንሕና ብኢኮኖሚካሊ ኢና ክንወዳደር ንኽእል። ኢኮኖሚ ክንወዳደር ተኸይድና እዚ ነዚ ኣብ ኪሲንጀር ኤራ ዝተፀረየ፣ ያኒ ዳሕራይ ግሎባላይዝድ ኢኮኖሚ ዝኾነ ኣብ ድሕሪ እዞም ኒዮ ሊበራልስ ኣብ ስልጣን ምስ መፁ፣ ያኒ ኣብ ግዜ ቡሽ፣ ኣብዚ ግዜ እዚ ያኒ ግሎባላይዝድ ማርኬት ያኒ ክንወዳደር ይኮና። ናብ መን ጠቕሚ ወሪዱ፣ ናብ መን ጠቕሚ ኮይኑ? ናብቶም መወዳደርትና ናይ በዓል ቻይና፣ ናይ በዓል እዘን ዲቨሎፒንግ ካንትሪስ ይኸይድ ኣሎ። ያኒ ምክንያቱ ቻይና ተማእኸሉ ኣላ። ቻይና ዕቕባ እናሓለወት ኣትሊስት ሲ ያኒ ሽወያ ሲ ልቢ ዘለዎ፣ ሽወያ ፍትሒ ዘለዎ ምዝመዛ እያ ትምዝምዝ ቻይና እያ። መገዲ ተሰርሓልካ ብናታ ገንዘብ ገይራ ዳሕራይ ትኸፍለኒ ኢላ፣ ما بعرف ሪንግ ሮድ ትሰርሓልካ፣ ሆስፒታላት ትሰርሓልካ፣ ገለ ትሰርሓልካ፣ ዳሕራይ ከዓኒ 50-50 ስራሕ ከዓ ተውህበካ ነቶም ታሽሙ። ስለዚ እታ ዓለም ኣብዚታት እያ ትኸይድ ዘላ። ኣየናይ ክትመርፅ እያ? 150 ዓመት ገዚኦም ከዓ እንተይ ከምቲ ንብሎ ዘለና ሲ እዘን ኣፍሪካን ካንትሪስ ካብ ኢምፔሪያሊዝም ወላ ሓንቲ ዘይትጠቕማ ዝነዘበራ ሲ ቻይና ላኪን ኣብ 10 ዓመት፣ ኣብ 10 ዓመት ኣትሊስት ሲ ኣብ ክንደይ ዓመት ንኣዲስ ኣበባ ሜትሮ እትያትሎም። ሜትሮ እዚ ናይ ሞደርን ሜትሮ ሪኻ ሜትሮ ኣትዩ ኣትሊስት ከምኡ ትረክብ እያ። ስለዚ ሕጂ በጋ እቲ ኣሜሪካን ታሽሙ ኣብ ሽግር ኣትዩ፣ ኣብ ሽግር ኣትዩ፣ ኣብ ሽግር ኣትዩ ሕሳባቱ ክቕይር እዩ ሕጂ ዝደሊ ዘሎ ማለት እዩ። ማለት እቲ ታሪፍስ ምግባር፣ ገለ ምግባር፣ ገለ ምግባር እንታይ ማለት እዩ? እቲ ኣውትሶርስ ዝኾነ ኢኮኖሚ ንዓዲ መታን ክምለስ እዩ እቲ ታሽሙ ዝኸውን ዘሎ። ንኻልኦት ከልኪልካ ናትካ ዕዳጋ ክኸውን፣ ናትካ ኢንዳስትሪ ሰሪሑ ሲ ኮንሱመር ኣክል ካብ ብራዚል ዋላ ካብ ገለ ካብ ቻይና ዝመፅእ ኣቑሑት ታሽሙ ዝገብር ኣብ ኣሜሪካ ክስራሕ እያ። ቀደም ኣብ ቻይና ተሰሪሑ ሎው ሌበር፣ ቺፕ ሌበር ብገለ ኮይኑ ሲ ብሕሱር ሲ ኣብ ኣሜሪካ መፂኡ ዝሽየጥ ነበረ። እዚ ክዕፆ ኣለዎ። ብመን ኢኻ ትዓፅዎ? ኢኮኖሚክ ኣይዞሌሽን፣ ኣይዞሌሽን ሲ ናብ ማንሮ ዶክትሪን ክትምለስ ኣለካ። ክትዓፁ ኣለካ፣ ታሪፍስ ክትገብረሉ ኣለካ። እዚ በጋ ሕጂ ዝፍተን ዘሎ ሕጂ በጋ እቲ ክንሪኦ ዘለና እንታይ እዩ? ኣብ ሩስያ እቲ there is a strategic leadership፣ ጂኦፖለቲካሊ ዝፀገበ ፀቢቑ ኳሊፋይ ዝኾነ ሊደርሺፕ ኣሎ ከም በዓል ላቭሮቭ። ኣብ ዌስት ላይክ ናይ ቢዝነስ ዲል ሜኪንግ ግሩፕ እዮም። Economically they are qualified. Maybe መን ትብሎ እዚ ትራምፕ is a good dealer, a good deal maker. ዲል ይገብር፣ በትን በትን ንስኻ ዝትኸስብ ኣነ ዝኸስብ፣ በዚ ከዓ ገነነ ነዚኦም ንውፅዖም ናብዚኦም ኣምፂና ንመቐሎ ዓይነት ዝኸይድ ዝነበረ። ግን ሕጂ እንታይ እዩ ተራእዩ? ኣብ ንስኻ ገምቶ እሞኒ ኣብ ኣላስካ ምስ ተኣከቡ ሲ ብሓደ ሸነኽ ላቭሮቭ ኤንድ ፑቲን፣ በቲ ሓደ ሸነኽ ከዓ ሩቢዮ፣ ማሪዮ ሩቢዮ ወትራምፕ። እዚኦም መወዳድሮም በዚ ጂኦፖለቲካል ኣሽሙታት ሲ ነዚታት እንትኸዘሉ ሲ መን ይስዕር ይመስለካ? መን እቲ እንታይ ይገብር ኣሎ ዝፈልጥ ሲ ኣብ ኤርትራ ከመይ እንታይ ክረክብ ይኽእል፣ እንታይ ክኸስር ይኽእል፣ ኣብ ቻይና እንታይ ክገብር ይኽእል፣ ኣብ ገለ እንታይ ክገብር ክሓስብ ዝኽእል ሲ መን ኣሎ? ትራምፕ እንታይ እዩ ዝድለ? ኮካኮላ ኣብ ኤርትራ ክሽየጥ ይኽእል ዶ ይክእልን እዩ? ወይ ከዓ ማክዶናልድ ኣብኡ ከፊቱ ክሰርሕ ይኽእል ዶ ኣይክእልን? እዚ ይኮነ ዘገድሶ ላቭሮቭ ዋላ ገለታት። ሕጂ በጋ እንታይ እዩ ኮይኑ? ሕጂ እንታይ እዮም ዝፍትኑ ዘለዉ ኣሜሪካውያን? እንታይ ይፍትኑ ኣለዉ? እዚ ኣብ ኤሮጳ ኢንቮልቭ፣ እዚ ጉዳይ ናይ ዩክሬን ናይ ኤሮጳ ክገብርዎ፣ ናይ ኤሮጳ ከመይ ገይሮም ክገብርዎ? ካብቲ ስትራቴጂክ ተኣሽሙ ይኾኑ፣ ግን እቲ ኢኮኖሚክ ተኣሽሙ ሪቴይን ገይሮም እቲ ፖለቲካል ሚሊታሪ ተኣሽሙታት ካብኡ ይድሕኑ፣ ኣብኡ ዝወፅዎ ነገር ኣይህልዎምን። እንታይ ገይሮም? መጀመርያ መፂኦም ንስኹም ኢኮኖሚኹም በዝፈቐዶ ፅቡቅ ትኸፍሉ ኣለኹም፣ 5% ክትከፍሉ ኣለኩም ንኔቶ ኢሎም ኣሎ። እዚ እንታይ ማለት እዩ? እንታይ ማለት እዩ? እቲ መሳርሒታት ወይ ከዓ እቲ ዎር ማሺን ኣሜሪካ ክሰርሑ፣ ካብ ኣሜሪካ እዮም ክገዝኡ። ቀደም ኣየፍቀድሎምን ኣብ ኤሮጳ ወይ ኣብ ጀርመን ወይ ኣብ ዓዲ እንግሊዝ ዚታት ክስራሕ ኣይኮነን። ቤዝስ እዩ ነይሩ፣ ኣሜሪካ ቤዝስ እዩ ነይሩ። እቲ ዎር ስትራቴጂክ ዎር ማሺን ኣብ ኣሜሪካ እዩ ዝስራሕ። በቃ እዚ 5% ክኸውን ኣለዎ ዝብሉ ዘሎ እንታይ እዩ? ዕዳጋ መታን ክረኽቡ እቶም ኢንዳስትሪኦም ዘማዕብሉን ዝስርሑን መን እዮም? ኣሜሪካውያን እዮም። እቲ መሳርሒታት መን እዩ ክገዝኦ? ኤሮጳውያን። ኤሮጳውያን በጋ ሕጂ ኣብኡ ተወሪጦም ኣለዉ። ኤሮጳውያን ሕጂ ሲ እዚ 5% ሰልዲ ኣለዎም ዶ የብሎም እዩ? ባንክራፕት ክገብሮም እዩ። እዚ ከዓ ዓብዪ ሽግር ኣብቲ ወርልድ ፓብሊክ ኦፒኒየንስ ናቶም ዲሞክራቲክ ስለ ዝኾኑ ኣብኡ ፀገም ከምፅኣሎም፣ at the expense of social welfare ናይ ጥዕና ናይ ገለ እዩ ክኸውን። ምክንያቱ ንሳቶም ፕሮዲስ ዝገብርዎ ነገራት ሕጂ ንሩስያ ክገጥም ዝኽእል ንቻይና ክገጥም ዝኽእል የብሎምን። ስለ ዘይብሎም ሕጂ በጋ እንታይ እዮም ዝገብርዎም ዘሎ? ቪክቲም ይገብርዎም ኣሎ ኣሜሪካውያን። በቲ ኢኮኖሚ ናቶም ክጥቀም፣ በቲ ኢንቮልቭመንቶም ኣብ ታሽሙ እንታይ ክኸውን፣ ካብኡ ብኣንፃሩ ምስ ሩስያ ዝኸፈሉ ከፊሎም፣ ወላ ንኤውሮጳውያን ብላክሜይል ገይሮም፣ ዋላ ንዘሌንስኪ ብላክሜይል ገይሮም፣ እቲ ድላዩ ሂቦም፣ ኣትሊስት ኢኮኖሚካሊ ጋዝ ኣለዎ፣ ገለ ኣለዎ፣ ገለ ኣለዎ ኣሎ። ሕጂ ሩስያውያን ከዓ ተጠውዮም መፂኦም ነቲ ኣርክቲክ ዲቨሎፕ ይገብርዎ። እቲ ኣርክቲክ ሪጅን ኣብ ኣላስካ ገለታት ሒዝካ ክሳብ ሩስያ ዘሎ ኣብኡ መዓት ጋዝ መዓት ኦይል እዩ ዘሎ። ንዕኡ ከዓ የማዕብልዎ ኣለዉ እዞም ሩስያ። ሕጂ በቃ ኣሜሪካውያን ጠቕሞም ኣብ ግርጭት ከምዘይኮነ ይርኢ ኣለዉ። እዚ ዲል ሜከር ጋቨርንመንት ናይ መን ኢኻ ትብሎ ነዚታት ይርኢ ኣሎ። ክጥቀሙ ይደልዩ ኣለዉ። በቲ at the expense of Europe, at the expense of other areas ክጥቀሙ ይደልዩ ኣለዉ። ኢኮኖሚ ሕጂ ብዓይኒ ናይ ኢኮኖሚ ጥራሕ ይርኢ ኣለዉ። እቲ ስትራቴጂ ቀደም ኢምፔሪያል ኮሎኒያል ኢምፔሪያሊዝምን ሶሻሊስት ታሽሙ ዝነበረ ስትራቴጂክ ታሽሙ እዚ is no more working, is no more working። ካሊእ እዩ ኣብ ዝሰርሕ ዘሎ። በቃ ብኡ መሰረት ክንሪኦ እንከለና በቃ ክርዳእና ይክእል። ሕጂ በቃ ናትና ጉዳይ ደኣሲ ኣብዚ ጉዳይ ሲ ከመይ እዩ ክኸውን? ከመይ ጌርና ኢና ንምዝሕዳ ክንሪኦ እዚ ናትና ጉዳይ? ናትና ጉዳይ ትማል ምሸት እውን ይዝረበሉ ሲ እዩ። ኣብቲ ሕዋር ኩልኹም ነርኩም ኢኹም፣ መምህር ዘርኡ ነርካ ኢኻ፣ ኩልና ነርና ኣብኡ። ኣብኡ እንታይ ይበሃል ነይሩ? እዚ እቲ ቸስ ቦርድ፣ ከምዚ ቸስ ቦርድ ዘሎ ሲ እዚ ሎካል ግርጭታት፣ ኢሳያስ ቨርሰስ ኣብይ፣ ኣብይ ማብዓርፍ ቢንላድ እዚ ታሽሙ ቢንዛይድ፣ መሓመድ ቢንዛይድ ምስ ኣልበሺር ማብዓርፍ ገለታት እዚታት ሰትል ክገብር ኣይኮነን። ገና እቲ ኣብ ኢዱ ሒዙ ዘሎ ስትራቴጂክ ኣውትሪች ዘለዎም ሸነኻት ንሳቶም እቲ ማልቲፖላር ታሽሙ ስጋብ ዝኸውን እዚ ዕግርግራትን እዚ ታሽሙ ስኮይኑ ከምኡ ክቕፅል እዩ። ኣይክትምዕብል፣ ኣይምሉእ ውግእ፣ ኣይታሽሙ ውግእ። ኦፍኮርስ ኣብቲ ናብትን ውግእ ኣብ ዓሰብ ውግእ ክኸይድ ይኽእል እዩ፣ ግን does that bring political settlement ኣይኮነን። ክፀንሕ እዩ ስጋብ እቲኣቶም ኢዶም ዝእትውሉ ክፀንሕ እዩ፣ ስጋብ ኣብ ምምቕቓል ስለ ዝበፅሕ እያ። ስለዚ ናትና ነገር ንሕና ኣብቲ we are only, we exist on the margins of this struggle, of this worldwide big power struggle። ኣብቲ ማርጂንስ ኢና ንፃወት እዞም ዲቨሎፒንግ ታሽሙ። I don't know፣ ሕጂ ተባሊሑ እዚ ዶላር ታሽሙ ኮይኑ ደኺሙ ገለታት ገለ ዘይከውን ምዃኑ ኣብ ታሽሙ ወሲዶም ኤሮጳ ከዓኒ ባንክራፕት ክትከውን እንተዘይኮነት እዚ ከምዚ ሕጂ ዘላቶ ዲማንድ ዝገብሮ ዘሎ ኢኮኖሚታት ናታ ስለ ዘይክእል ኣብ ሓደ ዲል ተበፂሑ ሲ ምናልባት እዚ ማልቲላተራል ማልቲፖላር ሲስተም ነዚ ሕጂ ዘሎ ሲስተም ወዲቁ ዘሎ ምዃኑ ተሰይሩ ዘሎ ወይ ንዕኡ ንምትዕርራይ ወይ ከዓ ንዕኡ ንምትካእ ክመፅእ ዘለዎ እዩ። ነዚ ሪጅንስ ናትና ኣብ መፃኢ ዕድል ናቱ ወይ ከዓ መፃኢ ናበይ ገፁ ክኸይድ እዩ ከፍልጠና ዝኽእል። That is intellectually discussing the issue። Practically ካልእ ነገራት ክኣትዎ ካልእ ዲቴይልስ ክትዛረብ ትኽእል ትኾን፣ ግን ከም ተዓዘብቲ ክንሪኦ እንከለና ኣነ በታ ንእሽተይ ዓቕሚ እዚታት ይርኢ። ስለዚ ኣብቲ ናይ ሰይድ እየ ዝምልኦ ዘለኹ። እቲ ፍሬም ሲ ብዙሕ ዝበለ እዩ። ካብ ምፍላይ ናይ ሩስያ ካብ ቻይና ሒዝካ ክሳብ ሕጂ እዚ ብቀዳማይ ኣብ ኣሜሪካ ኣብ ኣላስካ ዝተረኽበ እሞኒ ሕጂ ናቱ ውፅኢት ንርእዮ ዘለና ንንብቦ ዘለና። ሕጂ ኣንተወይ ኮን ንባሻይ ሓቲተዮ ነይረ፣ ኢዱ ሓፍ ኣቢሉ ኣሎ። ክልክማ ክኸውን ወይ ኖት ገይርዋ ክኸውን ይኽእል እዩ። ስለዚ ወዲአ ኣለኹ። ስለዚ እዚ ንምውሳኽ ዝኣክል እዩ እቲ ናይ ሰይድ። ታንክ ዩ፣ ወዲአ ኣለኹ። ታንክ ዩ እስማኤል። ሰይድ። ባሻይ ሓፍ ኣቢሉ ኣሎ መስለኒ። እንተደይኮነ ኣንኳ ሃፒ ኣብዛ እስማኤል ቁሩብ ዝወስድ ዝበላ። ሰይድ ቀፅል ደሓን ደድሕሪ። ቅድሚኡ ሓፍ ስለ ዘበልካ። ክብረት ይሃበለይ ባሻይ ሓወይ። ክትሓሓዘልካ ምእንቲ ቀፅል። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ኣብዛ ናይ ኔቶ ዝበልካ፣ to be honest with you, Europeans, they do have money, but they don't want to dash. ምናልባሽ ኣብቲ 5% ክትዛረብ እንከለኻ you're not talking about poor countries. These are part and parcel of the G7 ድየን ዓለም ዘናውፃ እየን። ግን እቲ ስናግ ናቱ ከዓ እንታይ እዩ? እንተ ደኣ 5% ክህባ ኮይነን ድማኒ ካብ ሕጂ ኒንዮ ተስኣ ኣብ ድበለን ግዜ ክትስኣ ኣይኮናን። I'll give you a simple example. If you take the nuclear power of France and the nuclear power of Britain is not the same. The nuclear power ናይ ፈረንሳ is independent እዩ። እቲ ናይ nuclear power ናይ ዓዲ እንግሊዝ ግን is a jointed effort between the Americans and the British, because the British cannot maneuver solely and independently without consulting the Americans. ሕጂ ከምዚ ዘለዎ እንተ ደኣ ነቲ ታሪፍ instead of 5, maybe if he asks them to put another 2.5, maybe he will have a much more leverage. ምክንያቱ if there's going to be confrontation between China and America around, be it in Asia or Taiwan and various other places, the Americans, they cannot push the Europeans as they used to do in the past. You see, ከምዚ we are just at the beginning of the road ኢና ዘለና እምበር ኩሉ ነገር ተወደአ ኣይኮነን። Is just like saying is a house under construction. So therefore, Trump sometimes he እቲ ፀገም ናቱ እንታይ እዩ? He goes from moment to moment rather than long term decisive, well studied strategy ዝኸይድ ሰብ ኣይኮነን እና is very very difficult. ኣብቲ ናህና ክመፅእ እንከሎ ሓንቲ ነገር ኣላ ንሕና ኣብ ግምት ከነእትዋ ደይንኽእል ዘለና። The Middle East, the whole fight is under the Americans. ምክንያቱ Middle East ድሕሪ the fall of Ottoman Empire, the British ምስ ኣተው፣ British France ኣትዮም እንከለዉ ተማቒሎሞ እዚ ሳይክስ ፒኮ ዝብልዎ ዘለዉ ዓድታት ግንፅል ግንፅል ኣቢሎም እዚኣ ኩዌት እዚኣ ኤምሬት እዚኣ ክለ እዚኣ ክለ even the names እንተ ዳሪኻዮ መብዛሕትኡ ሽም እቲ ዓድታት ዓዲ ኣይኮነን፣ ሽም ናይ ሰብ እዩ። ስዑድያ is a name of Saud, Israel is a name of Israel, and so on and so forth. ከምኡ እንዳልካ እዚ ናይ በዓል ኩዌት በዓል ሸኽ ከለን ሻኽ ከለ ዝኸይድ ዘሎ እዩ። Therefore, as long as the Americans are ሕጂ ሶም እንታይ ኮይኖም ኣብቲ ትራንስፈር ብሕልፊ ድሕሪቲ ናይ ነቶም ዝከረኩም እንድሕር ኮይኑ ኣብዚ ሕጂ እዚ ፈለስጢን ዘሎ the British they sold it to promise ንክልተ ሰባት ገይሮምሎም ነቶም ኦቶማን ኤምፓየር ጥራይ ኣውድቕዎም ዳ እምበሪ ኣረብ ስቴት ክንገብረልኩም ኢና ኢሎም ነቶም ፈለስጢን በዓል ሸኽ ሑሴን ንኩሎም ፕሮሚስ ገይርሎም። ኣብዚ ድማ ኮፍ ኢሎም ካኒ the Balfour Declaration ካምፅኦም። Balfour Declaration is a declaration for the Jewish people to have their own homeland, so-called promised land, but promised from where to where? From the river to the sea, which means ካብቲ ኣብርሃም ዝወፃሉ ግዜ ካብ ዒራቅ ኣትሒዝካ all the way to Syria በሎ ወላ ሌባኖን ዶ including Saudi Arabia እቲ መዲና ከማን ናህና እዩ ዝብል ዘረባ መፂኡ ኣሎ። The only Jewish state ዝነበርካ ኣብ የመን እያ፣ የመን ከማን ናህና እያ። በቲ ድማ ተኸድካ ከዓኒ ኢጅፕት ናህና እዩ፣ ሱዳን እውን ናህና እዩ። ኣላህ knows best ማዕረ ክንደይ ናይ ኢትዮጵያ ናህና ከም ዝብልዎ። ሕጂ ንሕና ዓዲ ሓበሻ ዝብልዎ ከዓ ናቶም እዩ። ያ ሕጂ እንታይ ኮይኑ ንሕና between a hard and a rocky place ጠጠው ኢልና ኣለና። ብቅድሚት ተኸድካ ንሶም እዮም፣ ብድሕሪት ተመፃኻ እዚ ናይ ኢትዮጵያ ፀገም ከ ኣሎ። ኣብዚ ዘሎ እንታይ እዩ? ነዚ ተረዲእና ድማ ኣብቶም East Africa, so called Horn of Africa ዘሎ ኣብ መንጎና ሰላም ጌርና ነርና እንተንኸውን ነዚ ነገር እዚ ክንዋጅሆ ምኽኣልና። ንሕና ግን we are living on the imported phenomenon, so called ethno-fascism ዝመፀ ካብ ኢትዮጵያ። ንሕና ኢና፣ ንሕና ኢና፣ ንሕና ኢና፣ ንሕና ኢና Aksumite kingdom፣ ንሕና ኢና king of king። ነገስቲ ደይነበሩ ከለዉ ሳይስላስ እንታይ ነይሩ? King of kings, son of Solomon, selected by God. MashaAllah, God only selected that stupid man for us to run. Okay. ነዚ ኩሉ we need to unearth all this. ግን ሓንቲ ነገር ኣላ፣ እዞም ተጋሩ ዝዓጀበና ኣብዚ ግዜ እዚ፣ ንምንታይ ፅምዶ ንገብር? ንምንታይ እዚ ንገብር? Why don't we settle? ምክንያቱ ድሕሪ ፕሪቶርያ ፋሕፋሕ ኢሎም ዓዲግራት፣ ዓዲግራውቲ መቐለ ተመቃቂላ፣ ገሊኡ ንናፅነት ዝብል፣ ገሊኡ ድማ ግን ሕጂ እንታይ ዝብል ጭርሖ ኣምፂኦም፣ ናሽናል ሪኮንሲሊየሽን፣ ሃገራዊ ዕርቂ ደይንገብር ነንሕድና፣ ክልላዊ ዕርቂ ኣይበሉን። ኣይደኖ ሃገራዊ ዕርቂ ምባሎም እንታይ እዚኣ ኣሰካፊት እያ። ምክንያቱ ሃገራዊ ክብሉ ከለዉ ብምሉእ ኢትዮጵያ ክኸውን ነይርዎ። ክልላዊ ተኮይኑ ግን ክልል ትግራይ እያ። ትግራይ ከ ካበይ እናበይ እያ? እንተ ደኣ ኢንዲፐንደንት ኢና ክብሉ ኮይኖም ድማ where are they going to go from? ካበይ እናበይ እዮም ክኸዱ እዞም ሰባት እዚኣቶም? እቲ ራያ ንበይኑ ክኸይድ እዩ፣ እቲ ሓደ ንበይኑ ክኸይድ እዩ፣ እንታይ ሒዞም ክተርፉ እዮም? This is a question that needs to be addressed. ኣባና እንድሕር መፂኻማ are we ready? በዚ ዘለና ኢንተርናሊ ከምዚ ሕጂ እንትብልዎ ፀኒሕኩም ናይ ደገ ዘለና፣ ጋና ኣብቲ ናይ ሲኣይኤ ዶ ናይ ገለ ዶ፣ እቲ ኢሳያስ ቀደም ዝሓለፎስ ከም ብሓድሽ ብባህድራ ይመፀና ኣሎ ንብሎ ዘለና። This is what they call ምስቶም ዓበይቲ ወዲእናሲ ማትሪዮሽካ ናብቶም ኣናእሽቱ ቤቢስ፣ ቤቢ ኢሳያስ መፂኡ ማለት እዩ። But is he up to the task? I don't think so, because that man is more or less one man band እዩ። ኦልሬዲ እዚ ከይጀመረ ከሎ ኣብ ሃገር ከይበፅሐ ከሎ ብውልቂ ዝኸይድ ዘሎ ደኣ እምበሪ ብግሩፕ ኣይኮነን። ስለዚ ንሕና ኤርትራውያን ከማን sometimes we need to discuss carefully and properly and great depths ካብዚ ንኸዶ ዘለና ብሕልፊ ኣብ ውሽጢ ዘሎ ሲ እንታይ ዓይነት ኤርትራ እያ ክትትከል ብድሕሪ ሰብኣይ እዚ? እዚ ሰብኣይ እዚ ኸ ኣብዚ ኣብፂሕና ኣሎ፣ ግን እንታይ እዩ ናብ ገደል ደርቢና ድዩ ክኸይድ ወይስ other people በዓል ወዲ ካሳ በሎ ወላ ፊሊጶስ ዶ ሓሊባይ ዶ ገለ ዶ ወላ በብሓደ እንድዒ ፀዊዕናዮም፣ including the so called ቻርሊ፣ are they capable of running? እዚኦም ተለኣኽቲ እዮም ደኣ ነይሮም እምበሪ ገበርትን ሓደግትን ኣይኮኑን። ገበርትን ሓደግትን እንድሕር ደይኮኖም ድማ are we going to allow ourselves to be run over by so called amateur ወይ ከዓ ብመልእኽቲ ዝኸዱ ዝነበሩ ሰባት ናቶም ናይ ገዛእ ርእሶም ንፁር ዝኾነ ስትራቴጂክ ኣተሓሳስባ ዘይብሎም ወይ ድማ ብጌጋ ዶ ንርድኦም ኣለና? እዚ እውን ክንትንትኖ ይግብኣና። Thank you። እዚኣ ክብል ኢለ እየ። የቐንየለይ ባሻ ሓወይ ቅድሚ ዝሃብካኒ። ናብ ባሻይ ምኻደይ እቲ ቀንዲ ሕጂ ናይ ኣፍሪቃ ሓድነት ዘይምህላው ዕንቅፋታቱ ገለ ጠቒስካ ካብን ካብትን እቲ ኣውራ ዘሸግረና ዘሎ ንሕና እቲ ውሽጣዊ ሓድነትና ክንረጋገፅ ዘይምኽኣልና እዩ። እቲ መሰረት እኳ እዩ። ብሰንኪ ሓንሳብ እሞ ክነርሞ ኣብ ዘኽእል ዓቕሚ ክንበፅሕ ዘይምኽኣልና ምኽንያት እንታይ እዩ? ምኽንያቱ እዚ ተቃውሞ ብሰፊሑ ክንሪኦ እንከለና ናይ ፖለቲካ ምኩራት ኣለዎ፣ ናይ ኣወዳድባ ምኩራት ኣለዎ፣ ምሁራት ኣለዎ። ምሁራት ኮይኖም ኣብ ቃልሲ ሕማቕን ፅቡቕን ርኢና ዝብሉ ዘለዎ። እዚኦም ኩሎም ብሓባር ህዝቦም ከቃልሱ ዘየኽእሎም ወይ ዘየድልዮም ዘሎ ምኽንያታት ወይ ዕንቅፋታት እንታይ እዩ? እዚ ዘዛርበና ዘሎ ብዛዕባ ካልኦት ቅድሚ ምዝራብና ንሕና ሃገርና ሓራ ከነውፅእ፣ ምክንያቱ ሓራ ኣይኮነትን። ኣብ ትሕቲ ፍፁም ህዝብን ቀፃሊ ወለዶን እቲ ሃገርን ዘይግደስ ውልቀ ምልኪ እትሳቐ ዘላ እያ። ኣብ ፀፅባሕ መንእሰያት እንታይ ዕድሚኦም ብዘየገድስ ዝብተኑላ ዘለዋ ሃገር እያ። በብዝተበተንሉ ቁፅሪ ሰሪሖም ጎዮም ንዝተረፈ ሓዎም ሓፍቶም ከውፅኡ ዝቃለሱላ ዘለዉ ሃገር እያ። ኣብኡ ፅናሕ ዝበሃል የለን። ፕራክቲካሊ ዝሪኦ ዘለኹ ነገር እዩ። ስለ ዝኾነ እዚ ክዓርፍ ክኽእል ምእንቲ፣ እቲ ኣብ ዓዲ ዘሎ ተስፋ ረኺቡ ክቃለስ እየ ክብል ክኽእል ምእንቲ፣ እቲ ተበታቲኑ ኣብ ስደት ኣብ ዲያስፖራ ደረጃ በፂሑ ዘሎ ከዓ ንሃገሩ ንቤተሰቡ ቀረባ ዝኾነ ክቃለስ ዝኽእል መንእሰይ። ነዚ ኣኮሞዴት ክግበረሉ ዝኽእል መገዲ መስርሒ እዩ ንባዕሉ እቲ ናይ ሓባር መቃለሲ ባይታ ምስራሕ። ስለዚ እቲ ዝሰኣነና ዘሎ እንታይ እዩ ንምባል እዩ እዚ ኣርእስቲ እዚ ኣልዒልናዮ። ብዝኾነ ምስ ዓለም ለኻዊ ክውንነት እናተሓሓዝና ካልኦት ሃገራት እውን ዘጋጥመን ዘሎ ሽግራት እናተሓሓዝና ስፍሕ ብዝበለ መገዲ ክንሪኦ እውን ሕማቕ ኣይኮነን። ባሻይ።